ዲብ ምድርነ መይታት ማይነ እንከ እግል ወጠን። ዲብ አንስነ መይት ቂረት ብነ ወማቅደን። ዲብ ምድርነ መይት አድማይነ እንከ እግል ወጠን። ሐመድ ሳልሕ ወተስፋይ ቃብራም ሕነ እብ ሕበር። ኢንትፈንቴ ቤነ ሰመክ ሕነ ወበሐር። ሕነ እብ ረቢ ቱ ለነአምን አረሱል እምብል ወዒሳ። ወእንቱም አግሩሽ ኪሳ። ጣፍ ብነ እት ከበሰ ወደሀብ ቀይሕ ዲብ ቢሻ። ሕነ ሰላም መሬሕ ዳብጥ ደላሊከ። ወእንቱም እኪት መርሖ ዱሉይ ሰዋሪከ። ቃሰትኩም ኢንሐድብ አክረት እብ ሐሪጫ። ስምረት ምስግና ተስፋማርያም ወልደሃይማኖት። ኖሶም እሳት ለአትቃርሖ ምን አስባበ ልስእሎ። መንገርሀትከ ለህይቡከ ሰፈክ ልትመሰሎ። ቤትከ ለሰክኑከ ክእጃር ለትጣበሮ። ወዳገመት እግልኩም ዕራቅ ምን ትሰሎ ሕኩመት ርኤና ጃን። ሎላ። ኤሪትርያን ሽኮር። እንቱም ፉቱ ይትፈናቱ ለምስል ለስሓቅ ወዳግም። አዳመ ረዪም ሳፍር። ሰርኩም ሔርደት ጋብእቱ ወሰርኩም ስጋ ደራድር። እንቱም መብራት ሃይለ። ሰርኩም ሔርደት ጋብእቱ ሰርኩም ስጋ ደራድር። ሰርኩም እብ ሰለስል አንስ መብላት ለአስር። እንቱም መግዓድ እንቱም እግል ገቢል ሓድር። መስኪን ሸዐብ ሶማል ምን አብያቱ ፋግር። ሕነ ዓድል ቱ ለሕክምነ ወአምሪከ እርሃብ ወሕሳራት። ሕነ አማን ተ መብላስነ ወአምሪከ ሐሰት ወአፍላማት። ሕነ ተእሪክ ነትሓሰስ ወአምሪከ ሻምቦ ወክሬማት። አምሪከ እሳት ተአትቃሬሕ ወሕነ ነአትቃስና። አምሪከ ኮናት ተበሌሕ ወሕነ እንደማድማ። አምሪከ ዋልዳይት ጠበቄ ወሕነ ነአጣድማ። ግሉል ልትከረየ ዓቅል ለከጅላ። ሕነ ተንጋህተ ለህግያነ ወአምሪከ ለአማን ሰቱረ። ገቢል ክም ጀለፈ ሐረ ለፈጉረ። እሱው ቱ ንክሮ ለዕራቅ ለዓለም በሊሰ እሱለ። ጀዝመት መጠተኩም እንዴ ኢትሐሉለ። ዴመ ሽራብ ተርፌኩም ደማቴኩም ዋሱለ። እንቱም እሊ ውዳይኩም ዲብ አርወሐትኩም ጀሩቡ። ሰላም ኢተአሙረ ወራር እብ ወራር ተዐሉጁ። ገሌ ክስታን ወእስላም ወዱ ክብ ደያናት ተትቡሱ። ወገሌ ሱነ ወሺዓት ወዱ ትስሕሎ እግሉ ለስዩፉ። ወገሌ ክም ወያነ ሸንኮት ጎሩ ተሩሱ። ገሌ ደሀብ ነስኦ ምኑ ክብ ሐባት ሲኖ ትቃሹሹ። ወእድን ጠምት ለቤኩም ሕሳር እቡ ትፈሩቱ። እንቱም አምሪካ ተ ስሜትኩም ወሕነ ኤረትርያ። እንቱም ኮንግረስ ልብሉኩም ወሕነ ጀብሀት ሸዕብያ። ዕቃሰትኩም እብ ሸራ ሸዐብና ኢልሐድያ። ሕነ እብ ምፍጋራ ጠቤሕ ምድር ለኩሉ ረድያ። ወእንቱም እብ መውዳቃ ጥዕልመት ለከራይ ትፈትያ። ሰለስ ለሰከይ ሐራም ቶም አዴመ እግል ነአፍቴ ምን ጀዲድ። ሰከይ ምን ረስሓከ ጥምት እንተ ወስፍሪት። ሰከይ ምን አዳም ከምን ረስ እንስ ወጀኒት ወሰከይ ምን እሲት ከራስ መጥን ተውሕኒት። ኤማት ሓጣር ሕና ልትፈለ ኤረትርዩን ጃበሊት ምን ድንቃለ ደፋትር ወናቃብል ዲብ ሓሪት በህተ ሓጎስ እምብል ወደንጌር ወሻርፍ ራስ ማል ብና ወረሲት ዶሽካ ሰሎሞን። ሰከየም ሀረባት ኸጣት አምሪካቱ ወእንግሊዝ ሰከይ ቃለ ሶማሌ ውርስ ይኮን ወስሊ። ክብሮም ተስፋልደት፣ ዮርዳኖስ መኮነን፣ ሰላም ሰላም ብሓበራ ኩልኹም። ዋጣንቱ ለዲቡ መይት ወዋጣንቱ ለእግሉ ነትዓስከር በዲር ዲቡ ትወለድነ ወዴመ ዲቡ ነትቀበር በደል ርሽድ ወእስትዕማር ሓንተ ህየት ሰላም፣ ሰላም፣ ሰላም። ንትደበር በደል ብድሕት ኢና ኢና እብ ሕድትና ነትሓበን ምን ዋጣንና ይንሰኬ ብሶትና ንትሓከር። ዓወት ኤሪትሪያ። ሰላም ሰላም። ጌታ ተስፋይ፣ ተስፋይ ሃብተኣብ። ሕራይ መደብ። መደብና፣ መደብ ደቂ ሓደ ልቢ። ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉኒ ተጠራጢረ ኣይፈልጥን። ነቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ሰላም፣ ከመይ ኣምሲኹም? ሕራይ እምበኣር መደብና መደብ ደቂ ሓደ ልቢ ከምቲ ልሙድ ሎሚ እውን ገለ ንእስ ዝበለ ኣርእስቲ እያ ሒዛትልኩም መጺኣ ዘላ። ኣርእስትና ከዓ ሎማዓንቲ እንታይ እያ ትብል ዘላ? ንሓሶቶም እያ ትብል። ንሓሶቶም ሰዓሮም፣ ኣስገዶም፣ ኣርዓዶም፣ ሓምሺሹ ኣብራኾም፣ ኣፍሲሱ ሓመቶም፣ መርኣያ ጽንዓቶም፣ ፍርያት ምህርቶም እያ ትብል። ኣብዚ ኣተኩር ኣቢልኩም ከምቲ ልሙድ ሃይ ክትብሉኒ ትኽእሉ ኢኹም ኣብቲ መሰንጀር። ነዚ ምትንታን ንዓኹም ገድፎ። ስጋብ ሃይ ትብሉኒ ኸዓ ጆባ። ኣብ ዓለም ዝለዓለን ዝኸበረን ህዝቢ እዩ። መሰሉ ዕድሉ ባዕሉ ንምውሳን ድማ መሰል ኣለዎ። ዝኾነ ይኹን ህዝቢ ንምግዛእ ዝቐርብ ምኽንያት ንጹግን ተሳዕርን እዩ። ነጸረኣብ መስፍን፣ ብሓፈሻ ኩልኹም እቶም ሕጂ ዝኣትዉ ዘለኹም ኩልኹም ሰላም፣ ሰላም፣ ሰላም። ምድሪ ሰማይ እንተተላደገ ከም ዓይኒ መርፍእ ኩሉ ተዘርአ ኣሉ ተጉዶ ሓጹር ፈንቂሳ ናይ ኩሉ መፍትሕ ኣምጺእካ ከፊትካ ተጋዳላይ ዝብሉኻ ስንካይ ፍጥረትካይ። ምድሪ ሰማይ እንተተላገበ ከም ዓይኒ መርፍእ ኩሉ ተሰበረ ኣሩ ተብሎ ሓጹር ፈንቂሳ ናይ ኩሉ መፍትሕ ናብ ኢድካ ከፊትካ ተጋዳላይ ዝብሉኻ ስንካይ። ህይወት ኣራዊት ምሩኻት ተቐምጥ ልዕሊ 20 ዓመት ብሬትካ ነኩበይ ረሚሑ ወፂኡካ ኣይፈለጥን። ከምቲ ዕወር ተኣምን ብልሕኻ ኣይገድምን። ከምቲ ዕወር ተኣምን መሊስካ ተሓምን። ብትዕቢት ዓዊሮም ጉድጓድ ረጊጾም ንጉስ ጥበብካ ብባጫ ንዒቖም። ከወራደ መርዓ እናበሉ መጺኦም ሓቁኻ ፍጹም ካብ ታሪኽ ናይ ዓለም። ፍጹም ካብ ታሪኽ ናይ ዓለም። ክሓቁኻ ፍጹም ካብ ታሪኽ ናይ ዓለም። ክጓየቱኻ ካብ ርሑቕ እዮም ብርኮም ሰቢርካዮም። ፋይዳ ይብሉን ምኩት ሓላሊ ምክሓት ወሳኒ። ሕራይ ተኸታተልቲ መደብና፣ ሃይ እንተኢልኩም ኣብቲ ኢንባክስ ክሪኤ ዕድል ክበኩም እቲ ግዜ ክንጥቀመሉ። ናይ 1 ሰዓት እዩ ዘለና ፕሮግራም። ሚንኪኤል ካልእ ባህሊ። ኦኬ። ሙሴ እውን ካልእ እዩ። ሕራይ እምበኣር ምናልባት ኣብዚኣ ኣተኩር ኣቢልና ሼር ኤንድ ኢንቫይት በልዎም፣ እቲ ግዜና ክንጥቀመሉ። ንሓሶቶም ክንብል ከለና ውዲት ወይ ከዓ ሓሶት ናይ ዓለም ሰዓሮም። ከም ዝፍለጥ እዚ ዘለናዮ ዘመን ካብ ሓቂ ሓሶት ዝእመነሉ፣ ካብ ሓቂ ሓሶት ዝነግሰሉ፣ ንሓሶት ኣጻዕዲኻ ንሓቂ ኣጸሊምካ ዝንበረሉ ዘመን እዩ። እዚ ካበየን እዩ ዝብገስ? ካብቶም ሰብ ርእስን በላሕትን ዝበሃሉ ንዓያሹ ንደናቑር ዝመስሉ ወይ ከዓ ብሓንጎሎም ዘይከዱ መጋበርያ ሓሶት ገይሮም ንሓቅታት ኣሕቂቖም ንሓሶት ኣንጊሶም ህዝቢ ንህዝቢ ዘባልዕሉ ዘለዉ ዘመን እዩ። መንግስቲ ምስ መንግስቲ ዘባልዕሉ ዘሎ ዘመን እዩ። እዚ ኩሉ እዚ ብምንታይ እዩ እንድሕር ኢልና ሓሶት እዩ። ሓሶት ኩሉ ግዜ እንታይ እዩ? እንተተደጋጊሙ ሓቂ እዩ ዝመስል። እዚ ዘለናዮ ዘመን ከዓ ዘመነ ሓሶት እዩ። ሓሶት ማእዝንካ የስሕተካ እዩ፣ ኣእምሮኻ እንድሕር ዘየለ እዩ። ግን ሓሶት ኩሉ ግዜ እንታይ እዩ? ኣንፈትካ ይቕይረካ እዩ። ሕጂ እውን ኣተሓሳስባኻ ድኹም ዝኸውን እዩ። ንዓርሞሾሽ ሓሶት ናይ ዓለም ሰዓሮም ንብሎ ዘለናስ መን ኮን ይኸውን? ተጋዳላይ ህዝቢ ኤርትራ ወይ መሪሕነት ህዝባዊ ግንባር ነዚ ኩሉ ዓርሞሾሽ ናይ ዓለም ኣብ ልዕሊ ኤርትራ ዝተስገደደ ማዕቐብ ብሓሶት ዝተገደደ ናይ ዓሎቕ ወረራ ናይ ዶባት ኣብ ልዕሊ ኤርትራ ዝተፈነወ ናይ ሂውማን ትራፊኪንግ ኣብ ልዕሌና መንግስትን ህዝብን ንምጽላም በውራጃታት ምምቕቓልን ኣብ ልዕሌና ዘይሓሰብናዮ ኣብ ባሕርን ናብ ሰሃራን ሃጺርካ ምጥሓልን ምጥፋእን ኩሊትና ምሻጥን እዚ ኩሉ እዚ ብዓሎቕ ወይ ከዓ ብሓሶት ናይ ዓለም እዩ። ሓሶት ከምዚ ሰዓሮም ንብሎ ዘለና ብሓያል ተወፋይነት ኣብ በሊሕ መላጸ ኮፍ ኢሉ ንዝመጽእ ዓሎቕ፣ ንዝመጽእ ጸለመ፣ ንዝመጽእ ምስግዳድ ኣይፋል ንሕና ንሕና ኢና። ንሕና ኸኣ እቲ እንኮ ምርጫና ሓቂ ሒዝና ክንጓዓዝ፣ ሓቂ ትቕጥን እምበር ኣይትስበርን ዝበለ፣ ማእዝኑን ኣንፈቱን ዘይሰሓተ፣ ብሓያል ተወፋይነት፣ ብሓያል ርእሰ ምትእምማን፣ ብሓያል ጅግንነት፣ ብሓያል ምጽማም፣ ኣብ ዘመነ 21 ክፍለ ዘመን ሰዓሮም ንብሎ ዘለና ብምሉእ ህዝቢ ኤርትራ ተጋዳላይ ወይ ከዓ መሪሕነት ህዝባዊ ግንባር ወይ ከዓ መንግስቲ ኤርትራ ወይ ከዓ ክቡር ፕረዚደንትና እዩ። ህዝቢ ብዘይ ሓደ መራሒ ኣይቀውምን እዩ። ህዝቢ ብዘይ ሓደ መራሒ ኣይዕወትን እዩ። መሪሕነትና ኣብ በሊሕ መላጸ ኮፍ ኢሉ ንዓርሞሾሽ ናይ ሓሶት ናይ ዓለም ዓሎቓት ነዚ ኩሉ ኣብ ርእሴና ዝተገብረ ከምዘን ንሪአን ዘለና ማእዝነን ስሒተን ሓው ንሓው ዝቃተል ዘሎ፣ ሓው ንሓው ዝጣፋእ ዘሎ፣ ዓዲ ንዓዲ ብናፓል ዝቃጸላ ዘለዋ ናይ ዓሌትን ናይ ኣውራጃን ናይ ቀቢላን ናይ ሃይማኖትን ገይረን ኣብዚ ንሪኦ ዘለና ዘመን ዓለም ትጸንት ዘላ ዘመን። እሞ እቲ ዝገርመኩም ከ ቅድሚ ኩለን እዚአን ከ ኣብ ልዕሌና ዝተኣወጀ ምዃኑ። እዚ ዓሎቓት እዚ ኣብ 1991 ናጽነትና ደኣ ረኸብ እምበር ኣብ 1994 95 ብዓሎቕ ናይ ዓለም ናይ ምዕራባውያን መጅሃዲን ዝብል ካብ ሱዳን ተበጊሱ ከምዚ ዝረኣኹሞ መንግስትና ንምቕታል ወይ ከዓ ንመንግስትና ንምዕናው ወይ ከዓ ኣብ ነንሕድሕዲኡ ነቲ ህዝቢ ምብላዕ መጅሃዲን ተባሂሉ ኣነ ክርስትያን እየ ዝበልካ ምሕራድ ወይ ከዓ ምሕራድ ዝተጀመረሉ ዘመን እዩ ነይሩ። ዝበዝሕ ክፋላትና ናይ ዞባና ዞባ ጋሽ ባርካ ምስ ሱዳን ስለ ዝዳወብ ዳርጋ ፈለቕለቕ ዝበለሉ ዘመን ነይሩ 95። ለይቲ ለይቲ እሶም ኣኼባ ዝገብርሉ፣ ቀትሪ ቀትሪ ከዓ እቲ መሪሕነት ዝንቀሳቐሰሉ እዩ ነይሩ። ዋጋ ግን ተኸፊልዎ እዩ። ብሉፃን ሕሩያን ተኸፊልዎ፣ ዓቕልን ምፅማምን ተኸፊልዎ፣ ሓያል ንቕሓትን ምስትውዓልን ተኸፊልዎ። በቲ ሓያልን ተወፋይነትን ከዓ ነዚ ዝረኣናዮ ኣብ ልዕሌና ተኣዊጁ ዝነበረ ናፅነትና እኳ ደኣ ይረኸብ እምበር ንናፅነትና መሊሱ ክውን ከይከውን እንደገና ናብ ፀለመ ከእትውና ነንሕድሕድና ክንቃተል ሓደ ካብቲ ዓሌታውን ሃይማኖታውን ዝኣወጁ በዞም ኣሳበብቲ ተመሲሎም ባዕሎም ዝምውልዎም፣ ባዕሎም ዝልእኽዎም፣ ብብላዲን ዝምራሕ ካብ ሱዳን ተበጊሱ ንኤርትራውያን ናብዚ ዝነበረ ናይ ዓዘቕቲ ጸላም ንምእታው ዘይተገብረ ነገር የለን። እዞም ኩለን ሕጂ ዓንየን ዘለዋ በዓል ሊብያ፣ በዓል ስርያ ኣብዚ ግዜ እዚ ኣይተሓሰበለንን ነይሩ። እሞ ካብ 1994፣ 95፣ 93 ቅድሚ ናጽነት ከኣ ናይ 30፣ 40 ዓመት፣ 50 ዓመት ነዚ ኩሉ መስገደል ዝሰዓረ ግን መሪሕነት እዩ። ንመሪሕነትና ዝኾነ ሰብ ከቃሽሾ ይኽእል እዩ፣ ኣእምሮኡ ዘይፈልጥ ሰብ ጥራይ። ወይ እውን መሲልዎ እዩ፣ ይኸውን ዶኾን ኢሎሞ ምባል ኣሎ። ወይ ከኣ ምጽራፍን ምጽላምንሲ ዓወት ደምጽኣሉ ዝመስሎ ሰብ ኣሎ። ንመራሒ፣ ንጅግና፣ ንሓደ ስቕ ኢልካ ልዕል ኣቢልካ ኣብ ዘይተደልየ ጠምዚዝካ፣ ወዲ ዓድኹም ኣይኮነን፣ ጅግና ኣይኮነን፣ ቀታሊ እዩ፣ ሓራዲ እዩ፣ ሃዳሚ እዩ፣ ከምዚ እዩ፣ ከምዚ እዩ። ኩለን እተን ምዕራባውያን ዝበሃላ እዘን ሓሰውቲ ብኣፍ ልሳን እንግሊሽ ናብ ትግርኛ ተተርጒሙ፣ ናብ ኣምሓርኛ፣ ናብ ዓረብ ተተርጒሙ፣ ኣብ ኤሪትራ ዘይተገብረ ነገር ናይ ሓሶት የለን። ቀተለ ፍትነት ተኻይዱ፣ ኣብ ባሕርታት መጺኦም፣ ካብ ባሕርታት ዘይኮነ ኣምነስቲ ኢንተርናሽናል ተላኢኾም ናብ ኤሪትራ ንህዝብን መንግስትን ንምዕናው፣ ኣብ ኣቕሽሽትና ሃይማኖትና ኣትዮም፣ ኣምነስቲ ኢንተርናሽናል ክዕንዉ፣ ብሃይማኖት ከባልዑና፣ ኣብ ሙስሊም ኣትዮም፣ ኣብ ክርስትና ኣትዮም፣ ሃይማኖት ከም ናይ ጨቓዊት ምጭጫሕ ተጀሚሩ ኣብ ኤሪትራ። ሓሙሽተ ኮይኑ፣ ምስልምና እውን ከምኡ። እዚ ኩሉ እዚ ግን ብሳላ ሓያል ተወፋይነት፣ ብሳላ ሓያል ጽንዓት፣ እዚ ንሪኦ ዘለና ባልን መሪሕነት ህዝባዊ ግንባር ንህዝቢ ኤርትራ ተሳዒሩ። መሪሕነት ክንብል ከለና ሕንቅል ሕንቅሊተይ መሪሕነት ኣሎ፣ ጽንጽዋይ መሪሕነት ከኣ ኣሎ። ለይቲ ለይቲ ኣብ ምስራቕ ዝሓድሩ፣ ቀትሪ ቀትሪ ኣፈ ጨለ ዝዛረቡ ኣይኮነን መሪሕነትና። ለይቲ ስራሕ፣ ቀትሪ ስራሕ። ለይቲ ረሃጽ፣ ቀትሪ ረሃጽ። ቀትሪ መስዋእቲ፣ መስዋእቲ። ነዚ ኩሉ እዚ በዲሁ ኣብዚ ንሪኦ ዘለና ዘመን ንኤሪትራ ምናልባት ሕጂ ወደብ ተኸፊቱ፣ ጽርግያ ተሰሪሑ፣ ካብዚ ዶ ናብዚ ከይዱ ንብል ኣለና። ኤሪትራ ሲንጋፖር ክትከውን እያ ኢሉ መንግስቲ ኤርትራ ተዛሪቡ። እዞም ሓሳዳት ጠላማት ናይ ጎረቤትና ንሶም እንድሕር ሲንጋፖር ዝኾኑ ኮይኖም እዳውና ኣጣሚርና ኣይንርእን ኢና ኢሎም ናይቲ ጠላምን ካሕዳምን ዝኾነ ኣተሓሳስብኦም ኣብ ልዕሌና ወራራት ተኣዊጁ። ንሕና ክንዲ ሰለፍ ብዕራይ ትኸውን ሃገር ኣላትና። ብኹሉ ወገና ኸኣ ሃብታም ዝኾነ ህዝቢ እውን ኣለዋ። ታሪኻዊ ዝኾነ ቦታን ታሪኻዊ ዝኾነ ህዝቢ እውን ኣለና። ልዕሊ ማንም ነዚ ኩሉ እዚ ክነመስግኖ ዝግብኣና ግን ክብርን ምስጋናን ዝግብኦ ንሰዓሮም መሪሕነት ህዝባዊ ግንባር ወይ መንግስቲ ኤርትራ። ምስዓር ግን ብኣፈ ጨለ እናተዛረብካ ኣብ ዝምታን ኣብ ስርቅን ኣብ ምዝርናን ኣይኮነን ዝርከብ። ካብቲ መሪር ዝመረረ ዕረ፣ ካብቲ ከቢድ ዝኸበደ መስገደል ንኹሉ ስዒሩ እዩ ኣብዚ ንሪኦ ዘለና። ሰዓሮም ጎይታ ደንደን ሳሕል፣ ሰዓሮም ጎይታ ዓዲ ሃሎ ንብሎ ሕጂ ኸዓ። ጎይታ ገርገራ፣ ገርሰት፣ ባደሚት ወዘተረፈ። ሃገር ንምህናጽ ጫምኡ ደይቀየረ ስጋብ ሕጂ ኮንጎ መሰቕሰቕ እናለገበ ዝኸይድ ዘሎ ክብርን ምስጋናን ነዚ ሽሙ ንኽትጽውዖ እውን ዘይንደፍሮ መንግስትና ማለት እዩ። ዓለም ምስ መን እያ? ምስ ዝሓየለ። ዓለም ምስ መን እያ? ምስ ዝሰዓረ። እዛ ንሪኣ ዘለና ዓለም ሕጂ ተርኮስ ተርኮስ ትብል ዘላ ኣብ ኤርትራ፣ ኣነ ኢንጂነር እየ፣ ኣነ ዶክተር እየ፣ ኣነ ፕሮፌሰር እየ ትብል ዘላ ኣበይ ነይራ ዳ? ኣብ ዘሎ ሞጥሞጥ ዝብላ ሃገረ እንዳዓነዋ ከዱ ድዮም? ኣይከዱን እዮም። ዓለም ምስ መን እያ? እሞ ሰዓሮም ክብርን ምስጋናን ንዓኻ ኹን፣ ዕድመን ጥዕናን ከኣ ንምነየልካ። ኣስገዶም፣ ኣስገዶም። እዘን ኩለን ንሪኤን ዘለና ንጥፍኣታ ዝጎያ ዝነበራ በብቋንቋ ናብ ዓለም ኣብ ፌስቡክ ኣብ ገለ ማስ ሜድኤን ብኤርትራ ጥራይ ትበሃል። ዲክታተር፣ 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 ዲክታተር። ደርሆ ናብ ኤሪትራ ከማን እንድሕር ተሓኒቓ፣ ነታ ደርሆ ብ20 30 ኣብ ባሕሪ መርከብ እናጠሓለት ከላ፣ ነዛ መርከብ ክንዲ ምድሓን ድጓየዩ፣ ኣብ ካሜራ ድጓየዩ። ሃሱሳት ደቂ ሃገር ዘለዎም፣ ንመንግስቲ ኤርትራ ንምጽላም፣ ንመንግስቲ ኤርትራ ንምሽይጣን፣ እታ መርከብ እንታይ ይብሉ ገለገለ ለባማት ኣቦታትና፣ ሓዊ እናተቓጸለ ከሎ እቲ ገዛሲ፣ ነቲ ሓዊ ምስ ኣጥፍኣ፣ ነታ ገዛ ኣጥፊእኻ ክንዲ ትዛረብሲ፣ ነቲ ሓዊ እናተቓጸለ ከሎስ መን እንዲድዎ ኢልካ ኣእዳውካ ኣጣሚርካ ምሕታትሲ እንታይ እዩ? ልክዕ ነዛ ዝረኣናያ ሓንቲ መርከብ እናጠሓለት ከላ ካሜራ ክስእሉ ኣይጸገሞምን፣ ከድሕንዋ ግን ጸጊምዎም። ዝሓለዩ ክመስሉ ግን ሎማዓንቲ ክንድዚ ጥሒሎም፣ ሎማዓንቲ ክንድዚ ጠፊኦም። ኤሪትራውያን፣ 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 ኤሪትራውያን እንታይ ኮይኖም? ዲክታተር መንግስቲ ስለ ዘለዎም። ዲክታተር መንግስቲ ስለ ዘለዎም፣ ጨቋኒ መንግስቲ ስለ ዘለዎም፣ ቀታሊ መንግስቲ ስለ ዘለዎም፣ እሶም ከ ኣድሓንቲ ብካሜራ እንዳሰኣልካ ዲኻ ብካሜራ እናገበርካ ኣብ ትዊተር ኣብ ፌስቡክ ዝርግሕ። ከዳዓት ደቂ ሃገር ዝርከብዎም፣ ሎቕማጻት ደቂ ሃገር ዝርከብዎም፣ ገለ መበቆል ካብዞም ናይ ስግር ጠላማትን ካሕዳማትን ዘለዎም ክንደይ ተራእዩ። ኣስገዶም ግን ብርእሰ ተኣማማንነት መን እዮም እዚኦም? ወረ ገሊኦም ሰው ኣይፈልጡናን እዮም። ከይፈለጡና ከዓ ጋሕ ክብሉ እዮም። ጋሕ ኢሎም ኩሉ። ኣርባዕተ ሓሙሽተ ፕሬዚደንት ዝበፅሓ ሃገራት ኣለዋ። መን እዮም እዚኦም? ብርእሰ ተኣማንነት መኣዝና ከስሕተና ዝኽእል ሓይሊ ፍጡር የለን ዝብል ርእሰ ተኣማማንነት ሓደ ካብቲ ነዚ ንሪኦ ዘለና ዓርሞሸሽ ናይ ዓለም ብሓሶት ሕሉፍ ሕሉፊቱ ዘይተኣደነ ስልኳ እናሰደዱ ብባሕሪ ባሕረኛታት ኣምሲልካ ምስዳድ ፕሬዚደንት በዚኣ ሎማዓንቲ ፈንቅል ኣላ እሞ ብኣቐልቀል እዩ ተባሂሉ ከዳዓት ደቂ ሃገር ዝመርሕዎ ኣብ ኤሪትራ ዘይተገብረ ነገር የለን። ንመንግስቲ ኤርትራ ንምዕናው ዘይተማህዘ የለን። ነዚ ግን ኣስገዶም ኣስጊድዎ። ኩሎም ክቡር ፕረዚደንት ኢላ ኩላ መፅያ እኳ ንገሊኦም ሲ ብክልተ ኢዱ እዮም ሲ ሰላም ክብሎም ዝፅበዩ ከምዚ ናይ ስግርና ክልተ ኢዱ ሓደ ኢዱ ብጅባ ገይሩ ቅበሎም ከዓ ኣስገዶም ከዓ ዋዛ ከምዚ ትገብር ሓደ ኢዱ ብጅብኡ ገይሩ እዩ ዝቕበሎም ኣብ ስራሕ እዩ ዘሎ። ምሽ ንሳቶም ብካራባታ ብገለ ክቕበሎም ጽበዩ ኣብቲ ናይ ስራሕ ቦታ መጺኦም ረኣዩኒ ኢሉ ኣሎ። ኣብኡ መጺኦም ከ እዮም ዝረኽብዎም። ንሳ እውን ናይ ጠጠው ናይ ኮፍ ኣይኮነትን። ኣስገዶም ግን ሪኢኹሞ? ኣስገዶም ዝበሃል ከምዚ እዩ። ነዚ ኩሉ ሸይጣን ዝብሎ ነበረስ መልኣኽ ኢሎም ሕጂ ክበጽሕዎም ክሰግድሉ ጀሚሮም። ብሓያል ርእሰ ተኣማንነት፣ ብሓያል ተወፋይነት፣ ብሓያል ጻዕርን ቃልስን፣ ብሓያል ርእሰ ምትእምማን ኣስገዶም ክፍለ ዘመን ኢልና ንጽውዖ ክብርን ምስጋናን ዝግብኦ ንመሪሕነት ህዝባዊ ግንባር ሕጂ እውን ነቲ ጅግና ኣቦና ማለት እዩ። ጅግና ኣቦና ጅግና ደቂ ኣለዎ። ጅግና ኣቦና ጅግና ስድራ ቤት ኣለዎ። ኣብ ጽንኩር ኩነታት ከም መላጸ ዝበልሑ፣ ጠምየ ጸሚአ ዘይብሉ፣ ደሞዝ ኣለኒ ኢልካ ንመስዋእቲ ዘይኮነስ ንመስዋእቲ ብዘይ ደሞዝ ብዕሩቕ ክዳኖም ብጥሙያት ከብዶም ድጓዩ ኣለዎ። ኣስገዶም ምስ መን ኮይኑ የስጊድዎም? ምስቲ ጅግና ይስዕር እምበር ዘይሰዓር፣ የስግድ እምበር ዘይሰግድ ህዝቢ ኤርትራ ኮይኑ ከዓ ኣስገዶም ንብሎ። ኣስገዶም ናይ 21 ክፍለ ዘመን እንቋዕ ኣብቅዓካ ናብ ዝደለናዮ ዘመን ንብሎ። ስለዚ ኣስገዶም ንኽትከውን ግን መሪር ዋጋ ተኸፊልዎ እዩ። መሪር ጸልማት ተሰጊርዎ እዩ። ካብቲ ዝመረረ መሪር ኣብ በሊሕ መላጸ ዝመረጸ ግን ኣስገዶም ነዚ ንሪኦ ዘለና ኣስገዶም ንብሎ ኣለና ማለት እዩ። ሕራይ ኣርዓዶም፣ ኣርዓዶም ካሕሳይ ከይመስለካ ዝረዓዶም። ኣርዓዶም፣ ኣርዓዶም ክንብሎ ከለና ከመይ ገይሩ ኣርዒድዎም? ኣርዓዶም ብሓያል ምስጢር፣ ምስጢሩ ኣብ ከብዱ እዩ መሪሕነትና፣ ምስጢሩ ኣብ ልቡ እዩ። ንዓለም ሸበድበድ ደበላ ምስጢራ ምዕቃብ። ምስጢሩ ስለ ዘይፍለጥ ኩሎም ሸበድበድ ኢሎም ርዒዶም። እንታይ እዩ እዚ መንግስቲ እዚ? ሰብ የብሉን ንብል፣ ኣፅዋር የብሉን ኢልና ተኣገድናዮ። እዚ ተገበርናዮ፣ ጥሜት ኣሎ ተበልናዮ፣ ኣውራጃ ኣሎ ተበልናዮ፣ ኣብ ዓዲ ከይድና ተበልና፣ ሃይማኖት ተበልና፣ እዚ ኩሉ እዚ ከ እንታይ ገይሩ? ብሓያል ምስጢር፣ ምስጢሩ ኣብ ከብዱ እዩ። ምኽኣል ክንደይ ከይኽእል ከብዲ እንታይ ይበሃል? ከብዲ ግን፣ ከብዲ ትፀሮ ግን ካብ ሃገር ይገፍሕ ዝበሃል ምስላ ኣሎ። ይክእሉን እየ እቲ ምስላ። ከብዲ ብዙሕ እዩ ዝፀውር። ምስጢሩ ዝፀውር መንግስትን ህዝብን እንታይ ይገብር ኩሉ ግዜ? ኣርዓዶም እዩ ዝበሃል። ምስጢሩ ዘይፀውር ሰብ እንታይ ገብር? ኣብ መዓልቲ እዘን ትሪእወን ዘለኹም ጎረባብትና ሕጂ ቻነላት ናተን ተሪኢኹሞ ፉፍ ፉፍ ተዓንቂፋ ሞይታ፣ ደርሆ ሞይቱ ሎማዓንቲ ተዓንቂፋ፣ ሎማዓንቲ 1 ሚልዮን ከሲብና፣ ሓንቲ ካ ሎማዓንቲ ሚልዮን ከሲርና፣ ሎማዓንቲ ክንድዚ ደሞዝ ወሲኽና፣ ሎማዓንቲ ሕክምና ሰሪሕና፣ ሎማዓንቲ ክንድዚ ቬላታት ሰሪሕና፣ ሎማዓንቲ ክንድዚ ቆልዑ ኣሊና። ኣርዓዶም ግን ከምኡ ይኮነ። ኣርዓዶም ንዝገብሮ ባዕሉ እምበር ሰብ ክፈልጦ ዘይደሊ፣ ነቲ ገይርዎ ዘሎ እውን ገይረዮ ኢሉ ኣይጀሃረሉን እዩ፣ ኣይዛረበሉን። ኣብ ሃገር ዝተረኽበ ምስጢር ኩሉ ኣብ ከብዱ እዩ። እዚ ኩሉ ባዕዲ ናባና ክመፅእ ከሎ ከምዚ ትገብሩና ኢሉ እውን ጠራዕራዕ ኣይበለን። ምስ ግዜ ዝግለፅ ብዙሕ ኣለና እዩ። ግዜ ዝገልፆ ኣሎ። ካብቲ 1991 ዝረኸብናዮ ቅድሚኡ ዝነበረ ሓፍ ኮፍ ውርደት፣ እዚ ኩሉ መስዋእቲ ስንክልና ድሕሪ ናፅነት ሓሳረ መከራ በዝሕ፣ ግን ታሪኽን ግዜን ክገልፆ እዩ። እዚ ታሪኽን ግዜን ግን ብምስጢር ዝዓቀቦ መንግስትና እንታይ ንብሎ ነዚ? ኣርዓዶም። ምኽንያቱ ምስጢራ ስለ ዝዓቀበት ኤርትራ ዓቕላ ፀቢብዋ። እንታይ እያ ኤርትራ? ኤርትራ ክንዕንዋ ኢሎም ክንደይ ግዜ እዮም ዘይተበገሱ? ንኤርትራ ፋሕፋሕ ክብሎ ኣብ ስደት እውን ሪኢኹም ኢኹም። ሕልፍ ሕልፍ ኢቱሲ ክላስኻ ዳ ወዲ ኣውራጃ ክስቶ እንዲኻ ንጓለይ ኣይትምርዓዋን ኢኻ። ክላስኻ ዳ ወዲ ኣውራጃ ክስቶ እንዲኻ ቀሺ ናተይ ኣይትኸውን ኢኻ። ክላስኻ ዳ ቀሺ ይኹን እምበር ናቲ ናተይ ኣውራጃ ደይትኣምነሉ ክፈትሓካ እየ። እቲ ቀሺ ኣዲስ ኣበባ ከይዱ ክምርዖ፣ እታ ሰበይቲ እዚ ከይዳ ትምርዖ። እቶም ቆልዑት በዚ ፋሕፋሕ ብሉ። እዚ እዩ። እዚ ካብ ምንታይ እዩ ተበጊሱ? እዚ ኩሉ እዚ ነዚ ንኣርዓዶም ንምርዓድ እዩ። ኣርዓዶም ግን ምስጢሩ እንታይ እዩ? ኣብ ከብዱ እዩ። ከምዚ ኣቦና ፍላስፋ ወዲ ኤፍሬም ዝብሎ፣ ሓንቲ ሃገር ኢልዋ፣ ምስጢራ እንድሕር ዘይተዓቆር ኮይና እንታይ እዩ? ብላሽ እያ። ኣብ በዓል ኣሜሪካ ን30 ዓመት ምስጢረን ይዓቑራ ኢልዎ። ንኤርትራ፣ ሰውራ ኤርትራ፣ ቀንዲ ዘዕወተና ከዓ ምስጢር እዩ። ምኽንያቱ ዓለም እንታይ እዮም ደልያ? ንሰን ምስጢረን ክዓቑራ ከለዋ ነቲ ምስጢር ዘውፅኦ ቁረፅ ኢልዎ። ኣባና ግን ምስጢር ክተሓዝ ዘይድለየሉ ምኽንያት እንታይ እዩ? ምኽንያቱ እንታይ ንገብራ? እሳተን ክፈልጦ ኣለወን። ሕጂ ገለ ገለ ከም ዝሓሰውቲ ዝረኣናዮም ጉጅለ 15 ንበዓል ዳንኮነል ፉፍ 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 ፉፍ፣ ሰራዊት በዚ ኣለና፣ ፕሬዚደንት በዚ ገሹ፣ ወዲ ኤፍሬም በዚ ቢሉ ኣሎ፣ ከምዚ ኮይኑ ኣሎ። እዚ እንታይ እዩ? እዚ ዘይደልይዎ ነገር እቲ ዝኸበደ ምስጢር እዩ። ህዝባዊ ግንባር ግን ሓደ ዓብዪ ውቅያኖስ እዩ። ነዚ ዓብዪ ውቅያኖስ ግን ንሳቶም ዘይተኣደነ ሚሳይላት ሰዲዶም፣ ንሳቶም ዘይተኣደነ ናይ ቴክኖሎጂ መሳርሒ ሰዲዶም ኣይረኸብዎን። ኣብ ሓንጎልካን ኣብ ልብኻን ዘሎ ድምርምር መሳርሒ ኣይተፈልጠን፣ ኣይተሰርሐን ከዓ ስጋዕ ሕጂ። ምናልባት እቶም ፍላስፋ ሰሪሖሞ ዘይሰርሕዎ ንሪኡ። ኣብ ሓንጎልን ኣብ ውሽጢ ልብኻ ዘሎ ምስጢር ዝኾነ ይኹን መሳይል ክፍለጥ ኣይክእልን። ሒዝካዮ ጥራሕ ኢኻ ክትከይድ ዘለካ። እንተለኻ ትነብር ትነብር፣ ተዘይነብርካ ሒዝካዮ ኢኻ ትሞት። ምስጢር እዩ። ስለዚ ኣርዓዶም እንታይ? ብምስጢሩ ኣብ ከብዱ፣ ኩሉ ኣብ ልቡ፣ ኩሉ ዓቕልን ትዕግስትን ግን ከፊሉሉ እዩ። ርእዩ ከም ዘይረኣየ፣ ሰሚዑ ከም ዘይሰምዐ፣ ተጸጊሙ ከም ዘይተጸገመ፣ ተሸጊሩ ከም ዘይተሸገረ፣ ኩሉ እሱ ዝገብሮ ይሰርሕ ኣለኹ እንዳለ ይሰርሕ። ይገብር ኣለኹ ሎሚ ደኣ ከምዚ ፈኸራ ዝገብሮ፣ ሓሰነ ኩሽፍል ኣስመራ፣ ሓሰነ ኩሽፍል ኣስመራ። በቲ ቋንቋ ናይ ጢኦም ከዓ እቶም እዱግ ኣህያ ከዓ እንታይ ይብሉ? ኣሁን ኣሁን ኣስመራ ንኸዳለ ገለ መለ መቸም ከም ትፈልጥዎ በዓል ሚሊሎ ሓሳዳት ነዛ ቋንቋ ይንዕቓየን። ኣሁን ኣስመራ ወደ ኣስመራ ንከዳለን። ወደ ኣስመራ፣ ወደ ኣስመራ፣ ወደ ኣስመራ፣ ወደፊት ኣስመራ። ትግራዋይ ከዓ ናበይ ድያ? ላበይ ለዓርበ ረቡዕ ይበል። ለዓርበ ረቡዕ እየ። ላበይ ኢኻ? ለዓርበ ረቡዕ እየ። ላበይ ኢኻ? ለዓርበ ረቡዕ። ዓርበ ረቡዕ ዳ ዓቢ ቆልዑ ምዃኑ ትግራዋይ ይፈልጥ። ነዚ ኩሉ እዚ ግን ብሓያል፣ ብጅግንነት፣ ብትብዓት፣ ብብልሒ፣ ብምስጢር ከዓ ኣርዓዶም ናይ 21 ክፍለ ዘመን። ኩለን ስለ ዝረዓዳ እንታይ ገይረን? ኣይከውንን እዩ። ኣነ ኤርትራዊ እየ ተልካዮም ኣብ ዲያስፖራ እንታይ ይብሉ? ላታ እዚኦም ሎቕማፃት ህዝቢ እዚኦም ኩሉ ሓሶት እዩ። ሓሶት ምዃኑ ዳ ፈልጥኒ። ኩሉ ንብሎ ብሓሶት ኢና ንነብር። ኩሉ ሓሶት እዩ። ክትሕስወሎም ትደለኻ ግደፎ። ቀደም ደሽካዕኹም እናኣኸልኩም ሕጂ ግደፉና ኤርትራ። ጽባሕ ኤርትራዊ እንዲኻ ካልእ ንፈልጥ፣ ንስኻ ካልእ ትፈልጥ። እዚ ሕጂ ካበይ ዝመጸ እዩ? ካብ ኣርዓዶም። ንጸላእኻ ከተርዕድ እንድሕር ኮንካ ምስጢራዊ ክትከውን ኣለካ። ስለዚ ክብርን ምስጋናን ንመን ይኹኖ? ነርዓዶም። ኣርዓዶም ጎብለል ናይ ጎባልል ምረትን ቅንጅሕትን እናኸፈለ ግን ኣርዓዶም ትሪኦ ኣለኹም ሸበድበድበድበድበድበድ። ሕጂ ጽርግያ ስራሕ ኣሎ፣ ሕጂ ወደባት ሕደስ ኣሎ፣ ሕጂ ከም ዝኸውን ኣሎ ኢልካ ሆ ሆ ሆ። ንኣብነት ሓንቲ ካብዘን ቢቢሲ ናይ ዓጋመ ትገብሮ ከምዚ እዩ። ኣንበጣ ልግስግስ ኣሎ ለስመራ ገጹ። ለስመራ እንድሕር ኣትዩላ 20 ዓመት ክበልዕ እዩ። ትንቢት እዚ። ኣርዓዶም ግን ሪኢኹሞ ዶ? ኩሉ ዕጥቁ ድሉ። ሚኒስትሪ ሕርሻ ናቱ ዕጥቂ ኣለዎ፣ ሚኒስትሪ ትምህርቲ ናቱ ዕጥቂ ኣለዎ፣ ሚኒስትሪ ምክልኻል ናቱ ዕጥቂ ነናቱ እዩ። ኩለን እተን ሚኒስትራት ነናተን ሓይሊ ኣለዎ፣ ነናተን ሓይሊ ኣለዎ፣ ነናተን ዕጥቂ ኣለዎ። እዚ መን እዩ ዝፈልጦ? ኣርዓዶም። ስለዚ ክብርን ምስጋናን ንዑ ከዓ ኩኑ ሕጂ። ኦኬ፣ መቸም ከምዚ ትረኣኹሞ ሓምሽሹ ኣብራኾም፣ እ? ዘስገዶም ወይ ከዓ ኣብራኾም ዝሓምሸሾም ነዞም ኩሎም ጎየይቲ ኢና ዝብሉ ዓንቀፍቲ፣ ነዞም ኩሎም ንሕናሲ ካብዚ ዘሎ ልምዓት ክንዕንቅፎ ኢና፣ ካብዚ ዘሎ ምዕባለ ክነውፅኦ ኢና፣ ካብዚ ዘሎ እዛ ሃገር እዚኣሲ ንድሕሪት ክንመልሳ ኢና ዝነበሩ እዞም ኩሎም ኾም ሓምሽሹ ኣብ ትሕቲ እግሪ ኣስጊድዎም። ካብዚ ሓምሸሾም ከዓ ንብሎ እዚ። ስለምንታይ እዩ ሓምሽሽዎም? ደኺመ ጸሚኤ ከይበለ፣ ክዳኑ ከይቀየረ፣ ናጽነት ኣምጺኡ፣ ልኡላውነት ዓቂቡ፣ ሕጂ እውን ሃገረ ኤርትራ ኣብ ልምዓት ለይትን ቀትርን ሓንቲ መዓልቲ እፎይ ኢሉ ኮፍ ትብለሉ ኩርሲ ዘይብሉ፣ እፎይ ኢሉ ዝድቅሰሉ ከምዚ ኣነ ንስኹም ንድቅሶ ዘለና ዋላ ናይ ለመና ዓራት ይኹን ዘይብሉ፣ ከምዚ ኣነ ንስኹም ሎማዓንቲ ንበልዖ ሃምበርገር ዶ፣ ሎማዓንቲ ሩዝ ዶ፣ ሎማዓንቲ ጣይታ ዶ፣ ቅጫ ዶ ትብሎ የለን። ደኺመ፣ ጸሚኤ፣ ዓሪቐ፣ ተዋሪደ፣ ሸጊርኒ፣ መሪርኒ፣ ዝመረረ እንተመረረ፣ ዝሸገረ እንተሸገረ፣ ደኺመ ሰንከልከል ኣይብልን። ኣብራኸይ እውን ኣይዓጽፍን። ኣብራኽ ጸላእተይ ግን ሓምሺሸ ይዓጽፍ የስብር ዝበለ ዘመንና ዘመን 21 ክፍለ ዘመን ነዚ እውን ክብርን ሞሳን ይግብኦ ነዚ መንግስቲ ኤርትራ። ህዝብና ክንብል ከለና ኣብ ጽንኩር ኩነታት ከም በሊሕ መላጸ ዝሰሓል፣ ኣብ በሊሕ መላጸ ኮፍ ክብል ዝመረጸ ግን ብዙሕ ነገር ኣሎ። ካብዚ ብዙሕ ንብሎ ዘለና እዩ። ባዕዲ ክመጸካ ከሎ ከምዚ ቀሺ ቀሺ ሰብ ሳፔቶ ሳፔቶ ንብሎ መስቀል ጨላጭል ጭልጭል እንዳበሉ ጸላእቲ መሪሖምልና ዳኣተው ብባሕሪ። ጸላኢ ኩሉ ግዜ ብሃይማኖት፣ ብዓሌት፣ ብኣውራጃ፣ ብገለ ዝግበር ዘሎ ሕጂ እንታይ? እዚ ንምንታይ እዩ? ኣብራኽና ንምሕምሻሽ ዝነበረ ደኺመ ኢላ ዘይትዕጸፍ ኣብራኽ ግን ኣላ። ጸሚኤ ኢላ ዘይትዕጸፍ፣ ጠምየ ኢላ ዘይትጥቃዕ ከብዲ ግን ኣላ። ንኹሎም ነዚኦም ንሪኦም ዘለና ሓንኮልቲ ዝበሃሉ ንኸይነልምዕ ንዕደና ዝወፈረት ማኪና ብቦምብ ምቅጻል ዝነበረ ዕደናታት ናይ በዓል ብሻ ንፈልጦ ኢና። ብቦምብ ምቅጻል፣ ሰብ ምሕራድ፣ ብኡ ዝነበረ ተመራማራይ ምቕታል፣ እዚ ኩሉ እዚ ድማ እንታይ እዩ? ነዚኦም ከ እንታይ እዩ? ኣብራኾም ሰቢሩ፣ ኣብራኾም ሓምሽሹ ኣስጊድዎም። ሳላ ደኺመ ጸሚኤ ዘይበለ፣ ኣንፈቱን ማእዝኑን ዘይሰሓተ፣ ነዚ ኸኣ እንታይ ንብሎ? ኣብራኾም ዝሓምሸሸ፣ ኣብራኾም ሓምሽሹ ዘስገደ። ነዚ ኸኣ ሰዓሮም ኣስገዶም ኩሉ ንብሎ ነዚ ማለት እዩ። እዚ ኸኣ ክብርን ሞሳን ናይ 21 ክፍለ ዘመን ተዓዋቲ እሞ ዕድመን ጥዕናን ሕጂ እውን ንዕኡ። ኣፍሲሱ ሓሞቶም ንብሎ ሕጂ ኸኣ። ሓሞት እንታይ እዩ? ሓሞት ኩሉ ግዜ ናይ ፈራሕን ናይ ጅግንነትን ሓሞት ዝበሃል ኣሎ። ኣታ ጆቕጆቕ ሓሞት ዘይብሉ እዩ ዝበሃል። ሓሞት መሪር እዩ። ሓሞት ከኣ ንጅግንነት ዝእንፍት፣ ንፍርሓት ዝእንፍት እዩ። ሓሞቶም ኣፍሲሱ ኣላሽ ዘበለ ከኣ ነዚ ንሪኦ ዘለና ከመይ እዩ? እንታይ እዮም ዝገብሩ እሶም? እሶም ብገንዘቦም፣ እሶም በጽዋሮም፣ እሶም ብሰቦም፣ እሶም ዘይተገብረ ነገር የለን። ኣየ ሓሞት፣ ኣየ ትብዓት፣ ኣየ ጅግንነት ግን ሪኢኹሞ ዶ? ወይ ከም ንቕ ዘይብል። ለካ ኣብቲ ጅግንነት ዝተወልደስ ብጅግንነት እዩ ዝነብር። ለካ እታ ጅግና ዝወለደቶ ደደስ ኩሉ ሻዕ ጅግና እዩ። ለካ እቲ ኣንበሳ ዝወለደቶስ ኣንበሳ ይዃርያ ኣይቅየርን። ለካ እዚኦም ንሪኦም ዘለና ጆቕጆቓት ፈራሓት፣ ነዚኦም ኣኽላባት ዶማሙስ ኣዴታቶም ዶማም ኣኽላባት ስለ ዝኾኑ እዮም ውሕ ውሕ ዝብሉ ንሪኦም ዘለና ኣብዚ ከባቢታት። ብኣፎም ንኤርትራ ክንቆጻጸር ኢና፣ ብኣፎም ንኤርትራ ክንድምስሳ ኢና፣ ንኣፎም ከምዚ ዘይገበርና፣ ንኣፎም ሕጂ እኮ ንቆጻጸረና ውሽጢ 24 ሰዓት እንታይ ዓቕሚ እኮ እኒአና እዩ። ኩሉ ሻዕ እኮ ኢና ከምዚ ንገብር እኒአና እኮ ጸገም የለን። ባረንቱ ቆሪስካ ኣስመራ እዩ እኮ እኒአ ድራርና። እዚ ኩሉ እዚ ናይ ኣፍ በዓል መሪር ሓሞት ኣፍሲሱ መዓንጦም ዘሪሩ ኩሉ ሬሳታቶም ዝነስነሰ፣ ኩሉ ሓንጎሎም ኣመሽሚሹ፣ ገለ ብስንባደ፣ ገሊኦም ምስ ወፈሩ ዘይተመልሱ፣ ገለ ኣብቲ ቤት ጽሕፈት ነበሩ ብስንባደ ባህሪሮም ባልጅኦም ደርብዮም፣ ኣብታ እንዳ ደዕበየቶም እንዳ ሃመማ ዝተሸቑጡ ሸቆጥቆጥ ድብሉ ዘለዉ ኣብ ሓንቲ ሆቴል፣ ሓሞት በዓል ሓሞት በዓል ድርብ ስረ እዩ። እዚ በዓል ድርብ ስረ፣ እዚ በዓል ሓሞት ኣለውለው ድብሉ ነዚኦም፣ እቲ ሓሞት ሓሞት ንብሎ ዘለና ግን ሓሞት ናይ ፈራሓት ዘይኮነ፣ ሓሞት ናይ ጀጋኑ። ሓሞት ናይ ጀጋኑ። ስለዚ ሓሞቶም ፈሲሱ ዶ? እወ። ፋሕፋሕ ኢሎም ዶ? እወ። ሓረድካያ ሞተት፣ ነጸኻያ ሞተት ዶ ኮይናቶም? እወ። ሳላ መን እዩ? ሳላ ዝድርብ ሓሞት ዘለዎ መሪሕነትን ህዝብን መንግስቲ ኤርትራ እሞ ክብርን ሞሳን ግብኦም። በዓል ዓወት፣ በዓል ድርብ ዓወት ሓሞት ንብሎ ከዓ ናይ 21 ክፍለ ዘመን። መቸም እዚ ኩሉ እዚ ክብለኩም ዝጸናሕኩ፣ እዚ ኩሉ እዚ ዝተኸፊሉ መርኣያ ጽንዓቶም ይሓፍሱ ምህርቶም ክንብል ከለና ከዓ እዚ ኩሉ ዝረኣናዮ ጽንዓት ዝተሰከምዎ ወይ ዘሕለፍዎ ወይ እዚ ኩሉ መስገደል ወይ እዚ ኩሉ ዝረኣኹሞ ከምዛ ክዳነይ ክዳን እንተዝህልዎም ንዖም ምሓሸ። እታ ኣነ ዝበልዓ እንተዝበልዑ ንዖም ምሓሸ። እታ ኣነ ዝድቅሳ እንተዝድቅሱ ንዖም ምሓሸ። ንምንታይ እዩ ግን እዚ ኩሉ እዚ? እዚ ኸ እንታይ እዮም ዝገብሩ ነይሮም? እዚ ኩሉ ሕጂ ንኣብነት መርኣያ ጽንዓቶም እንታይ እዮም ዝገብሩ ዘለዉ? ኣብ ኤሪትራ እንታይ ኸ እዚ ኩሉ ጽንዓት፣ እዚ ኩሉ እዚ እንታይ እዮም ከፊሎምሉ? እዚ ኩሉ ምረትን ቅንጅሕትን ኣፍርዮም እዩ። ሓንቲ ካብቲ መፍረይ ናይ ፋብሪካ ጅግንነት፣ ሓንቲ ካብቲ መፍረይ ናይ ብልሓት፣ ናይ ስልጣነ፣ ሓንቲ ካብቲ ናይ ሓያል ስነ ኣእምሮ ኣቃውማ መዲና ሳዋ። ሳላቲ ምቕሉል፣ ሳላቲ ሓያል ንነዊሕ ዝጥምት መሪሕነት ዝተወልደ ኤርትራዊ፣ እዚ ኩሉ ዝፈሪ ዘሎ መርኣያ ጽንዓቶም ይሓፍሱ ኣለዉ ሕጂ ምህርቶም። እዞም ኩለን ኮላጃት ኣብ ኤርትራ ዘለዋ ዩኒቨርሲቲ የለን ኢሎም ዕንክሊል ዝብሉ ኣለዉ። ሰብ ዩኒቨርሲቲ ዓድዋ፣ ኣኽሱም እንታይ እየን ደፍርያ? ናይ ሓሶት ዩኒቨርሲቲ፣ ናይ ሓሶት ቆቢዕ እዩ። ደብረጽዮን ቆቢዕ 10፣ ኣበይ ፀሃየ ቆቢዕ 10፣ ፃድቃን ቆቢዕ 10፣ እዘን ከባቢና ጥራሕ ተሪኹመን። ንማሌዥያ ከዱ፣ ንቻይና ከዱ፣ ገንዘብ ናይ ሓሶት ቆቢዕ ገይሮም በዚ ከምዛ ዝረኣኹማ ድባይ ብጊሓቱ በቃ ጀነራል ኮነሬል ዶክተር ተባሂሉ። ከምኡ ግን ኣይኮነን። ንዩኒቨርሲቲ ሓንቲ እያ፣ ክንደይ እያ ትቕበል? 100 ድያ 200፣ 300? ክንደይ ዩኒቨርሲቲታት ክኸውን ነይሩ? ከምኡ ይኮን። ኮለጃት ኤርትራ ኣብ ሽዱሽቲኡ ዞባ በብዘለኻዮ ሞያ፣ በብዘለካ ዝንባለ፣ በበዘምጻኻዮ ነጥቢ ኣብ ሽዱሽቲኡ ዞባ ዝተምሃረ ኢትዮጵያ ምሂረ እየ ከምኡ ኣይትብልንያን፣ ናይጄርያ ምሂረ ኣይትብልንያን፣ ዋላ እተን ከባቢና ብሙሉአን ሱዳን እውን ምሂረ ከምኡ ኣይትብልንያን። ንይምሰል ኢሉ ግን ኣይኮነን ኣብ ኤሪትራ ትምህርቲ እንተሪኹሞ። ንይምሰል ኢሉ ኣይኮነን ዶክተር ዝበሃል፣ ንይምሰል ኢሉ ኣይኮነን ፕሮፌሰር ዝበሃል፣ ንይምሰል ኢሉ ኣይኮነን ጀነራል። ጀነራል ክበሃል ተኮይኑ ገዚእኻ ድመጽእ ጀነራል የለን። ዶክተር ገዚእኻ ድመጽእ የለን። ፕሮፌሰር ገዚእኻ ድመጽእ የለን። ኣለኻ ነዚ ንብሎ ዘለና ዋጋ ትኸፍለሉ ኢኻ። ጠምየ ጸሚኤ ከይበልካ፣ ዓሪቐ ከይበልካ፣ ነዚ ኩሉ እዚ ወለዶ እዚ ናብዚ ምህርቲ ክንሓፍስ ዝገበሩና ኣቦታትና ልክዕ ከም ዝለዋህ ኣቦ፣ ከምዛ ለዋህ ኣደ፣ ንሶም ከይተኸድኑ፣ ንሶም ጥዑም ከይበልዑ፣ ንሶም ጽቡቕ ከይረኣዩ፣ ንሳቶም ኣብ ጽቡቕ ከይደቀሱ፣ ነቲ ከምዚ ለዋህ ኣቦ ዝገብሮ ዳዕወይና ህዝቢ ኤርትራ ከምኡ ገይሩ ኣዕብዩ። እዚ ኩሉ መንእሰይ ብሞያ ዝዓጠቐ ክንብል ከለና ኣብዚ ዓዲ እንድሕር ሪኢኹሞ ተቐዳዲምካ ሸውዓይ ክፍሊ ሻሙናይ ክፍሊ ወዲእካ ኣብ ገለገለ ዘሎ ፍላይ እንታይ ትገብር? ወይ እንዳ በጊዕ ምሕፃብ፣ ወይ እንዳ ፈረስ ምሕፃብ፣ ወይ እንዳ ፈለኛሞ፣ ወይ ከዓ እንዳ መካኒክ ጌጥካ ኢኻ ሸረር ትብል። ካልእ ምርጫ የብልካ። ኣብዚ ቀዳማይ ዓለም ኢና ንብሎ ዘለና። ኣብ ኤሪትራ ግን ነዚ ማሞስ ንብሎ ከም ቀሊል ገይሩ ሰብ ዝወስዶ ዘሎ። ኣብዚ እናኸፈልካ ኢኻ ትምሃር። ኣብኡ ግን መንግስቲ ባዕሉ ምህረካ። ብግብሪ፣ ብክልስ ሓሳብ። ዋላ እዚኦም ኩሎም ዶዘራት ምህራት ሒዞም ዘለዉ፣ ሒዘን ዘለዋ፣ እዞም ኩሎም ዓበይቲ መካይን በጣሕ ሒዞም ዘለዉ፣ ኣብዚ ንሓንቲ ዓባይ በጣሕ ማኪና ክትሕዝ ብውሕዱ 20,000፣ 30,000 ዶላራት። እሱ ከማን እንተሓሊፍካ እዩ። እንታይ ሓሊፍካ የለኩም። ነዚ ኩሉ ኣብ ኤሪትራ ዝግበር ዘሎ መንግስቲ ወፃኢታት ትገብር። እንተዝሕሽሽ፣ እንተዝሰርቕ፣ እንተዝምንዝር ምረኸብናዮ። ለዋህ ኣቦ ለዋህ ኣደ ትገብሮ እምበር፣ ዝኾነ ፍጡር ከምዚ ክገብሮ ኣይክእልን እዩ። ካብዚ ተበጊስና ኸኣ ኢና ነዚ ኩሉ ዝፍረ ጻምኦም፣ ነዚ ኩሉ ዝገበርዎ ኣርዓዶም፣ ሰዓሮም፣ ሓምሸሾም ንብሎም ዘለና። ነዚ ኩሉ እዚ ክህሉ ዘይደለዩ ህልው ዝገበረ እዩ። ኮለጃትና ዕምባባ ዕምብብ እምበር ስቕ ኢሉ ኣይኮነን። ፍረ ፈሪ እምበር ስቕ ኢሉ ኣይኮነን። ምናልባት ዘይርድኦ ሰብ ኣሎ። ዋላ ኣብ ዓድና ከማርር ይኽእል እዩ ሰብ። ኣብዚ ዓዲ ስለ ዘይረኣየ። ኣብዚ ዓዲ ተሰዲዱ ሰብ እንታይ ገይሩ? ዓመተ ምሕረቱ ዝሓለፈ ባኒ ክኣሪ ከይዱ፣ ሓሙስን ዓርብን። ከምዚ ዝወራዘዩ ገለ መለ ገለ ኣለዉ፣ ጸሊም ሻንጣ ሒዞም ንኤርትራ ከይዶም። ኣብዚ ሓሙስ ዓርቢ ዝበሃል ኣሎ፣ ካብ ዝደኸኩን ዝተጓሓፈ ዓመተ ምሕረቱ ካብ ንኣድጊ ንፈረስ ንሰብ ንድኻታት ትብሎ። ኣብ ኤሪትራ ኣለምና፣ ኣብዚ ኸ እንታይ ኣሎ? ምዕባለ? እዚ ኩሉ ኣብዚ ዘሎ ብዘይ ስራሕ ዝነብር፣ ካብ ካሳ ዝወስድ፣ ካብ ባንክ ዝወስድ ከ ልመና ኣይኮነን ድዩ? ነዚ ግን ልመና ኣይንብሎን ንሕና። ንሳ እንተዘየላትካስ ዓለም ትጽልመተካ። ከምዚ ንኸይህሉ ኣብ ኤሪትራ ግን ነዚ ከምዚ ክቡር ዋጋ ዝኸፍል ዘሎ መንግስቲ። መንግስቲ ጥራሕ ዘይኮነ ኸኣ መንግስቲ ኤርትራ ምጽማም እዩ ዝኸፍለሉ፣ ዕርቃን ይኸፍለሉ፣ ጥሜት ይኸፍለሉ። ሃገር ክትብልጽግ እንድሕር ኮይና በዓል ቻይና ጨው ዘይብሉ ሩዝ እንዳበልዓ እየን ኣብዚ በጺሐን። ህዝብና እውን ልክዕ ከምኡ እዩ ወሪዱ። ነቲ እቲ ህዝቢ ደሎ ከም ዝጠመየ ከም ዝዓረቐ ኣብዚ ኸኣ ከም ዝሃብተምካ ጌርካ ሓንቲ መዓልቲ እዚ ኣብዚ ደሎ ቀይሕ መስቀል ደው በል ዝብለካ እንታይ ምገበርካ? ወይ ባሕሪ ምኣትኻ ወይ ካብቲ ፖላሶ ምጸደፍካ ወይ ካብታ ገዛ ዝኸፍለልካ ስኢንካ ምጸደፍካ ተጸሊልካ ሞትካ ወይ ከኣ ጥርንፍ ኣቢልካ ኣብ ኤርትራ ስደዱኒ ምበልካ። ከምታ ዝመጻኻያ ከይተትብሉኻ ንባሕርን ሰሃራን ትምለሶ ኢኻ። ዘላ። ነዚ ንሕና ግን እንታይ ገብሩ እዚኦም? ነዚ ኩሉ እዚ ኣቦታትና ግን ብዓቕልን ብትዕግስትን ኩሉ እንታይ ገይሮም? ስዒሮሞም፣ ኣርዒዶሞም፣ ኣብራኾም ሓምሺሾም፣ ሓሞቶም ኣፍሲሶም፣ ጎብለል ናይ ጎባልል ናይ 21 ክፍለ ዘመን ኮይኑ፣ ንግድ ነጋዳይ፣ ሕረስ ሓረስታይ ዝኾነሉ ሰዓት ከኣ ኣኺሉ። ኣይተኸፍሎን ማለት ግን ኣይኮነን። ኣብቲ ግንባር ዘሎ ስጋዕ ሕጂ ደሞዝ ኣይክፈልን እዩ። ኣብቲ ግንባር ዘሎ ስጋብ ሕጂ ብዕራይ ኣይኮነን ዝበልዕ ወይ በጊዕ ኣይኮነን ጮማ ዝበልዕ። ማይ ፍልቕላቕ ዓደስ እዩ ዝበልዕ። ቅድም ግን ንኡስ ወለዶ ክሓልፈሉ ኣሎ። ንንኡስ ወለዶ ክተረክቦ እንድሕር ኮንካ ሃገር ክትሃንጸሉ ኣለካ። ሃገር ውሕስቲ እዚ ዕላማ እዚ ሒዞም እዮም ዝኸዱ ዘለዉ ኣቦታት። ነዚ ዕላማ እዚ ሒዞም ዝኸዱ፣ ነዚ ዝረኣናዮ ዘመን ናይ ዓለም ነዚ ንሪኦ ዘለና ተጋዳላይ ክንብል ከለና ንገደል ሰጊሩ፣ ንመስገደል ተሰኪሙ፣ ንጸላም ከም ንቡር ወሲዱ፣ ንጥሜትን ዕርቃን ከም ንቡር ወሲዱ ነዚ ዝሓልፍ እዩ ተጋዳላይ ዝበሃል። ክሳብ ሕጂ ስሞም ዘይቀየሩ እዮም ኣቦታት። ኣካድና ወረ ይፈልጥዎን ስጋዕ ሕጂ ቦጃል ክዳን ተኸዲኖም ከዱ። ሓደ ፕሬዚደንት እንታይ ክደን፣ ሓደ ኮሎኔል እንታይ ክደን፣ ሓደ ጀነራል እንታይ ክደን እስኪ ርኣይዎ። ከምዚኦም ኣቦታት ኣለዉ ዶ ኣብ ዓለም? ምናልባት ኣብ ሃዋርያ መጽሓፍ ቅዱስ ንረኽቦ ንኸውን ተመሳሳሊ ነዚኦም። ኣብ ሙሉእ ዓለም፣ ኣብ ኣሜሪካ፣ ኣብ ቻይና፣ ኣብ ጃፓን፣ ኣብ ኣፍሪቃ ግን ኣይንረኽቦን። ገለ ኣብ ኣፍሪቃ ከምዚ ዓይነት እንድሕር ተራእዮም እንታይ ገበሩ? ተቐዳዲሞም ንዖም እዮም ዝቕንጽልዎም። ነቶም በላሕቲ መራሕቲ ክብሉ፣ ብፍላይ 67፣ 68 ካብ ሚእቲ፣ 70 ካብ ሚእቲ እዚ ናይ ዓለም ሃብቲ ኣብ ኣፍሪቃ እዩ ዘሎ። ጸዓዱ እንታይ ገብሩ እዞም ሰብ ርእሲ? 10 ሰብ እዮም ነዛ ዓለም ዘሽከርክርዋ። ሰብ ጸጋ እዮም። እዞም 10 ሰብ ንኣፍሪቃ ጉሕጉሕዋ፣ ከምዚኣ እናገበሩ ጉሕጉሕዋ። ነቲ ሓደ ዘይኮነ ደምፁ ኣዋልዶም ኣባላሽው፣ ኣብቲ ሃገር ዘሎ መዓድን ዘምቱ፣ ነቲ ዘሎ ኣብቲ ሃገር በኪሎም መኸዱ። እዚ እቲ ዕላማ ናይዚ ዓለምና ንሪኦ ዘለና። እዚ ግን ዘይፍቅድ መሪሕነት ኣለና። ሓነ ክነግረኩም፣ ሓንቲ ግዜ ዓቃብ ሰላም ዝኣተዋ ሃገር፣ ኣብ ዝኾነት ሃገር ኣትዩስ ወፂኡ ዝበሃል ኣሎ ሰሚዕኩም ትፈልጡ ብእዝኑ? ብዘይካ ኣብ ኤርትራዊት ሃገር ዓቃብ ሰላም ኣትዩስ ወፂኡ ብሰላም ዝበሃል የለን። ብዘይካ ኣብ ኤርትራዊት ሃገር። ስጋብቲ ንሳቶም እንታይ ኢሎም ዝሕድሱ ነይሮም? ነዛ ትመጽእ ዘላ ዓመት፣ ነዛ ትመጽእ ዘላ ዓመት፣ ነዛ ትመጽእ ዘላ ዓመት። ካልእ ስራሕ እዮም ዝሰርሑ። ኩሉ ዓቃብ ሰላም ኣብ ኤርትራ ዝገበሮ እከይ ምስጢር ብወግዒ ንማሕበረሰብ ዓለም መንግስቲ ኤርትራ ረኪቡ። ይግባይ ከማን ኣይበለን። ሳላ ሓያል ስነ-ኣእምሮኣዊ ኣቃውማ፣ ሳላ ብልሒ። ኣብ በሊሕ መላጸ ኮፍ ዝበለ ኸኣ ኩሉ ግዜ እንታይ እዩ? ኩሉ ግዜ ንኹሉ እዩ ዝምክት። ሃገሩ ከም ጸላም ዓይኒ ዝከላኸል እንተሎ መሪሕነትና። ብዋዛ ፈዛዛ ንሶም እውን ይፈልጡና እዮም። ኣምነስቲ ኢንተርናሽናል ንኤርትራ ክኣቱ ክበሃል ከሎ እንታይ ኢሉ? ህዝቢ ኤርትራ ሲ ከም ካልኦት ኣህጉር ኣፍሪቃ ገይርኩም ከይትወስድዎ ኢሉ። ፍሽኽ ፍሽኽ እንዳበለ ስርሑ ይገድፍን ኢሎም። ኩሉ እቲ እንዳ ባራት ገለ መለ ገለ ኣለዎ፣ ሃገራዊ ድሕነት ዝበሃል ስለያ ኣለዎ። ዓዶም መን ሕልዎ? ዓድና ከ መን ክሕልዎ ደልዩ? ንሳቶም ክሕልውና? እዚ እውን ሳላ እቲ ሓያል ስነ-ኣእምሮኣዊ ኣቃውማ መሪሕነትና ዝወለዶ ህዝብና ዝፈረዮ እዩ። ስለዚ ነዚ ንሪኦ ዘለና ናይ ዓለም ሓሶት፣ ናይዚ ብምሉእ ጥቕላል ንሪኦ ዘለና ንኤሪትራ ጠቕሊልካ ሰሜን ኮርያ ምግባር፣ ንሰሜን ኮርያ ገዲፍካ ናብ ኤርትራ ምጉያይ ዓቕሚ ዘይብላ ተኾይና፣ ንሊብያ ገይሮማ፣ ንስርያ እንታይ ትመስል ገይሮማ፣ ህዝቢ ስርያ ኣብ ሱዳን ከይዱ ልምን ኣይገርመኩም? ኣነ ብዓይነይ ዝረኣኽዎ ኣብ ሱዳን ከይዱ ልምን። ናይ ኣውሮጳ ምግድፎ ኣብ ሱዳን ከይዱ ልምን። ኣብ ቆልዑ ሒዘን ካብ ሱርያ ዝበልጸገ ቢላታት ነይሩ። መን? ኣበይ ኣለዉ ሱርያ ግን ሕጂ? ኣለዉ የመን ሕጂ? እንታይ እዮም ግን የመን ኣፍሪስዎም? ነዚ ኩሉ ጠንቂ ናይ በዓል የመን ባእስን ምዕናውን መን እዩ? ካበይ እዩ መፂኡ? ዘይቁርዑይ መንግስቲ ይበሃል ዝቕድም። ዘይንቑሕ ህዝቢ እዩ። ዘይንቑሕ መንግስቲ ኸ ይደፍር እዩ። ሰራቕን ሓሳውን እንተኾይኑ መንግስቲ ንህዝብን ሃገርን ለኪምዋ ይጠፍእ። ዘይነቕሐ እንድሕር ኮይኑ መንግስቲ ንሕብረተሰቡ ከንቃሕ ኣይክእልን። እዚ ኩሉ ሚሳይላት ናይ በዓል ሊብያ ኣበይ ኣሎ? መን ክትኩሶ? ደየለ እዚ ኣሎ ድዩ? ተተኩሱ ርኢኹሞ ትፈልጡ? ካብ ኣፍሪቃ እታ ዝቐደመት ኣጽዋር ዘለዋ ተባሂላ ብነፈርቲ ንኹን ብካልእ ሊብያ እንድያ ነይራ። ኣበይ ኣላ? ስርያ ኸ ርኢኹማ? የመን እውን ርኢኹማ? የመን ንምንታይ? ንወዶም ይቐትሉ። ሊብያ ንመን ቀትሉ? ኣላሁ ኣክበር እንዳልካ ገዝኦም ኣፍርሱ። ስርያ ርኢኹማ ዶ? ኣብ ሱርያ ዘሎ ሃብቲ ግን ቀዳማይ እቲ ዝበዝሐ ፐርሰንተጅ ንኣሜሪካ ኢላ ኣዊጃ ኣሜሪካ። ተስፋ ገብር ኢልኩም ራይዎ ሕጂ። ነዚ እንዳሰማዕኻ ኤሪትራዊ ኣብ ነንሕድሕድካ ክትቋየቕ፣ ኣብ ነንሕድሕድካ ክትባእስ ኣፍቅደልካ እቲ ግዜ፣ እቲ ዘመን ኣፍቅደልካ። ነዚ ሰሚዕኻስ እንታይ ክትገብር ኢኻ? ኣነስ እባ ኣእምሮየ ስሒተ ጫዕ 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 ብሎ ነዚ እቶም ኣዚኹም ተጸሊልኩም ዝጸናሕኩም። ምስ ጌርኩም ጫዕ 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 ብሎ ነቲ ኣእምሮኹም መታን ክበርህ። ኣበይ እየ ዘለኹ? ወዲ መን እየ? እዛ ዓለም እንታይ ትመስል እያ እንተኢልካያ፣ ሰም ኣቢልካ ዓይንኻ ዋላ ትልች ጥፋእ እዩ። ብዛዕባ ነብስኻ እንድሕር ምሕሳብ ጀሚርካ፣ ብዛዕባ እቲ ከባቢኻ ትሓስብ ኢኻ፣ ብዛዕባ ዓለም ትሓስብ ኢኻ። ሽዑ ክትምለስ ኢኻ። እዛ ንሪኣ ዘለና ዓለም 10 ሰብ እዮም ንዓለም ዘሽከርክርዎ። ካብ 10 ሰብ ኣይበዝሑን እዮም። እዞም 10 ሰብ ገሊኦም ኣቕሽሽቲ እዮም፣ ገሊኦም ደናግል እዮም ወይ ደናግል እዮም ንበለን፣ ገሊኦም ከዓ ፕሮፌሰራት፣ ገሊኦም ደጓትር እዮም። በጀካ ሕክምና ካልእ ስራሕ ደይብሎም እዮም ዝመስሉ። በጀካ ኣለ ምባል ቀሺ ካልእ ድሎም ኣይመስሉን። ኩሎም ግን እዚኦም ሲኦሎ መለኮት እዮም። ኩሎም እዚኦም እንታይ? ናይ ሓሶት ቅሽነት፣ ናይ ሓሶት ድንግልና፣ ናይ ሓሶት ገበርቲ ሰናይ። ገበርቲ ሰናይ ተመሲሉ ብላዕሊ ገበርቲ ሰናይ። ኩሉ ግዜ ክተቕልብሉ በቲ ላዕሊ ገበርቲ ሰናይ። ኣብቲ ውሽጢ ግን ኩሉ እንታይ? ገባሪ እከይ እዩ። ሰይጣን ንገዛ ርእሱ ክመጽእ ከሎስ ኣነ ሰይጣን እንዳበለ ይሰብኽ እዩ። ትፈልጡ ዶ? ሰይጣን ግብሩስ ኣነ ክጸድቕ እየ እምበር ክሓጥእ ኢሉ ይፈልጥን እዩ። ኩሎም ከምኡ ገይርኩም ውሰድዎ። እዞም 10 ሰብ ንብላ ዘለና ንዓለም ንሳቶም እዮም መራኸቦም ኣዋፊሮም ናይ ቢዝነስ ኣብ ባሕሪ፣ ባሕሪ ዘይባሕሮም የበላሽዉ፣ ዘይባሕሮም ይሰርቁ፣ ደይ ኒኩለር ናቶም ይወስዱ፣ እባ ፔትሮል ደይ ናቶም ይወስዱ፣ ኣልማዝ፣ ጋዝ፣ ወርቂ፣ ፖታሽ፣ እዚ ደይ ናቶም እዮም ዝወስዱ። ለሚዶሞ እዮም ሕጂ ኣብዞም ርእሲ ዘይብሎም ኣህጉር ኣፍሪቃ። ርእሲ ዘይብሉ መራሒ እንድሕር ርእሲ ዘይብሉ ሕብረተሰብ እዩ ዘፍሪ። ኩላኹም ሓደ ሓደ ግዜ ኣነ ዝሎ ማንዴላ፣ ማንዴላ፣ ኣነ ኣብ ዓለም ከም ማንዴላ ሕሙም መንግስቲ ሪአ ኣይፈልጥን እየ። ከም ማንዴላ ሙሽሙሽ ሪአ ኣይፈልጥን እየ። ንስኹም ጅግና ትብልዎ ትኾኑ። ማንዴላ ንህዝቡ ሸይጥዎ ኮይኑ ብጻዕዱ 30 መጽሓፍ ኣብ መዓልቲ ተሓቲሙ። ኣብ ዘመነ ዝነበረ ሳውዝ ኣፍሪቃ ኣበይ ኣሎ ደረጃ ንቕሓት ናይ ሳውዝ ኣፍሪቃ እንድሕር ኢልካ ብጎማ ገይሮም ሰብ ኣናኽሱ። ብጎማ ገይሮም ኣብ 21 ክፍለ ዘመን ሓዊ የቃፅሉ። እዚ ሕብረተሰብ ድዩ ካበይ መን እዩ? መንግስቲ ኣለዎ? የብሉን። ሳውዝ ኣፍሪቃ ንሶም ኣብ እንዳ ጓሓፍ ኣድዩ። ኩሎም ጸዓዱ ካብ ወሪሮሞ እቲ ዓዲ። እዚ ኩሉ ዝጸበቐ ገማግም ባሕሪ ኹን ገለገለ ኩሉ እቲ ሃብታም ዞባ ከዓ ጸዓዱ ሰፊሮሞ። እዚ ሕጂ ጅግና መራሒ ማንዴላ 27 ዓመት ተኣሲሩ ካብኡ ወፂኡ ነዛ ሃገር ቀይርዋ፣ ግን ንጸዓዱ ቀይርዎ፣ ንህዝቡ ግን ኣደዳ ድኽነትን ድንቁርናን ገይርዎ። ኣብ ሳውዝ ኣፍሪቃ ዘሎ ሃብትን ድኽነትን ሰማይን ምድርን። ገሊኦም ንሰማይ ክቆጻጸሩ ደልዩ፣ ገሊኦም ከዓ ጾም ሓድሩ ኣብ ክሻ ኣብቲ ድሕት እዮም ሓድሩ። እዚ ሕጂ ምሕደራ ዘይብሉ መንግስቲ ዶ ይብሉ? ብጀካ ማንዴላ ኣፍሪቃ ወሊዳ ኣይትፈልጥን እያ። ብጀካ ወዲ ኣፍያ ከማን ወሊዳ ኣይትፈልጥን እያ። ብጀካ መሪሕነት ህዝባዊ ግንባር ኣፍሪቃ ወሊዳ ኣይትፈልጥን። ንትምክሕቲ ኢለ ኣይኮንኩን። ንትምክሕቲ ኢለ ይብሉ። ቁርባን ስግዳን ምእንቲ ትካቦ ምጽወታ ዝኾነ ይኹን ጻዕዳ እግሩ ከንብረላ ዘይክእል፣ ኢዱ ከወጣውጠላ ዘይክእል ሃገር ተላ እዛ ንሪኣ ዘለና ሃገረ ሰማእታት እያ። ንሰማእታቱ ዘይጠልም፣ ንሰማእታቱ ኣብ በረኻ ገዲፉ ዘይከይድ፣ ንሰማእታቱ ኣዕጽምቶም ኣርዩ ኣብ መካነ መቃብር ሰማእታት ዓመት ዝነግድ መንግስቲ ሪኢኹም ትፈልጡ? ዓመት ዓመት መንግስቲ ሲ ሽምዓ ዝውልዕ መንግስቲ ሪኢኹም ትፈልጡ? እዚ እቲ መንግስቲ ዝበሃል፣ እዚ እቲ ነዛ ሃገር እዚኣ ንምንታይ ተሰዊኡ ስዉእ ኢላ ትበኪ ኤርትራዊት የላ። ስዉእ መሰውኢ ዕላማ ኣለዎ። ብዕላምኡ ኸኣ ንጹር እዩ። ንዕላምኡ ግብሪ ዝወዓለ ኸኣ መሪሕነት ህዝባዊ ግንባር መንግስቲ ኤርትራ እዩ። እዞም ንሪኦም ዘለና ሃመማ ናይ ጎረቤትና ዳርጋ ክንዲ ናትና ክኾኑ ከፊሎም እዮም። ኣይፈልጦምን እዮም ቁጽሮም ግን። ኣብ ሓንቲ ኲናት 100,000 ክኸስሩ ዋላ 70,000 ክኸስሩ፣ ኲናት ዝበሃል የለን፣ ቅዲ ኲናት የለን። ከም ዝረኣኹም ጠፊኦም። መዝገብ የለን። መን ሽሙ ኣይፈልጥ፣ ካበይ ዓዲ መጺኡ ኣይፈልጥ። ሃመማ ሃመማ እዩ። ልክዕ ከምዛ ናይ ሃመማ። መሪሕነት ናይ ወያነ ከምኡ እዩ። ናይ ሃመማ። ሓደ ስሑል ዶ፣ ሓደ ገለ ዶ፣ ሓደ ገለ ይብሉኻ፣ ስቕ ኢሎም ሓደ ሰብ ጽውዕ። የለን ግን ኣብዚ። እዚ ኩሉ ዝረኣኹሞ ትግራወይቲ፣ ወዳ ኣይተነግረት፣ መቃብር ሰማእታት ሪኣ ኣይትፈልጥ። ዕጽምቲ ሰማእታት ቀቢረ እሞ እዚ ናተይ ዝበለ ወያነ የለን። ሓወልቲ ናይ ሰማእታት ኢሎም ሰሪሖም። ናይ ሓውዜን ኢሎም ካብ ዕልዋ። ሓውዜን ሲቪል ህዝቢ። መንግስቱ ሃይለ እንታ ኣጽዋር ናይ ሳሕል ናይ ሻድሻይ ወራር ዝገበሮም ኣብ ዕዳጋ ቀትሪ መዓልቲ ኣብ ሓውዜን ይበሃል። ሰርሕ ድዩ ሰርሕ ድዩ ራሻ ምስ ሃበቶ ፈቲኑሎም። ብሓቂ እዚ ኣብዚ ህዝቢ እዚ ክፍተን ኣለዎ፣ ሰርሕ ድዩ። ኣብኡ ምስ ሰርሐ ሽዑ ንሳሕል ኣፍሪዎ፣ እስራኤል ግን ኣይሰርሐን። ሓቀኛ ታሪኽ እየ ዝነግረኩም ዘለኹ። እዚ መንግስቱ ሃይለማርያም መፈተንታ ተጠቐመሉ። እዚ ሓውዜን ኢሎም ዘር ንሕና ምናልባት ሓውዜን ክንደይ ሰብ እዩ ሞይቱ ከም ዝረኣኹሞ ክንደይ ተለቕለቑ። 371 ኣብ ኣቑርደት ናትና ጸላም ሰንበት ስጋ ሕጂ ይበዓል። ኣብ ሓደ መካነ መቃብር ኣሎ። ዓቢ ታቤላ ዘለዎም እዩ። ሓወልቲ ዘለዎም ካብታ መቃብር ጋህሲ ዝኣተውላ ከዓ ሽዕብ ምራዩ። እዚ ኣብ ባዕሎም ሓጀር እንተሪእናስ ባድሚ ትበሃል ኣላ ብስሞም ዝወፀት ሓንቲ ሩባ። ካብቲ ናፓልን ገለን ካብቲ ኩዕሶ ሜዳ ድሃደምስ ከረምቲ ስለ ዝነበረሲ ናብኣ ይኣትዉ እሞ እታ ውሕጅ ከዓ ተቐቢላስ ናብ ተከዘ ትእትዎም። ባድሚት ኢሎሞ ኣብ ኣዲማቶ ነቲ ህዝቢ ብኸምኡ ሽም ወፂዋ። ቤት ትምህርቲ ባድሚ ዝበሃል ኣሎ ብሽሞም ፅዋዕ። ቤት ትምህርቲ ባድሚ ዝበሃል ኣሎ። ናትና ኩሉ ግዜ ምስ ታሪኽና እዩ ዝኸይድ። ዋላ ቤት ትምህርቲ ናትና እንድሕር ኢልና፣ ቤት ትምህርቲ ኢብራሂም ሱልጣን እንተኢልና ትርጉም ኣለዎ። ኢብራሂም ሱልጣን ስቕ ኢሉ ኣይኮነን። ሓደ ሰታዪ ስዋ፣ ሓደ ቀታሊ ሰብ ኣይኮነን። ኢብራሂም ሱልጣን እንታይ ገይሩ? ናቱ ኣሎ። ወልዳ ወልደ ማርያም እንታይ ኣለዎ? ናቱ ኣሎ። እዞም ታሪኽ ዘይብሎም ብታሪኽና ዝጽውዑ። ጎደና ዘርኣይ ደረስ፣ ዘርኣይ ደረስ ወዲ መን እዩ? ኣሃዱ ሓየሎም ኣርኣያ፣ ሓየሎም ኣርኣያ ወዲ መን እዩ? እዚ ዝደሊ ታሪኽ ዘይብሉ ሕብረተሰብ፣ ጅግና ዘይብሉ ሕብረተሰብ ስቕ ኢሉ ይጠፍእ። መንግስቲ ዘይብሉ ኸ እዚ። መንግስቲ እንተዘይብሉ ከምዚ ዝረኣኹሞ ሰሪቑ፣ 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 ጸሊም ሻንጣ ሒዙ ናበይ ከይዱ? ናብ ሓንቲ ሆቴል ዓድዋ ዶ መቐለ ዶ ኣብኣ ተኣኪቡ ትሪእዎ። እዚኦም እዮም ከምቶም ንጥፍኣትና ኢሎም ዝኣተዉ ልኡኻት ናቶም ዝነበሩ መጋበርያ። ፍረ ጻማ ናይዚ ኩሉ ትሪእዎ ዘለኹም ግን ብፍልጠት ስጋዕ ኣፍንጭኡ ዝዓጠቐ መንእሰይ ኣዕጢቑ መንግስቲ ኤርትራ። ሳዋ ክንብል ከለና ክንደይ ባጀት ሚልዮናት ዝስልዕ እዩ። ወተሃደር ዘይበልዖ በልዕ እቲ ተምሃራይ። ወተሃደር ዘይክፈሎ ደሞዝ ዝኽፈል። ወተሃደር ዘይድቅሶ ይድቅስ። ንምንታይ ይድቅስ? እዛ ሃገር ንዕኡ ስለ ዝኾነ። እዛ ሃገር ካብኡ ገሌና ሃዲምና ፋሕ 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 ኢልና ጥዒምና ኣይጠዓመና። ዝበዝሕ ብሬሳ ንወፅእ ካብዚ። ገለ ተጨኒቑ፣ ገለ ሰበይቱ ሓሪሩ፣ ገለ ከምዚ ገይራቶ፣ ከምዚ ጠሊማቶ፣ ከምዚ ጠሊሙ፣ እዚ ድዩ ዘሎ እቲ ናይ ስደት? ገለ ኩሊቱ ተሸይጡ ዶ ገለ ምታት ገለ ኩላኹም ሕጂ ኣነ ምናልባት ንጀነራል ኣብ መወዳእታ ክብሎ ዝደሊ እንታይ እዩ? ንሕና ነዚ ኩሉ እዚ መንግስትና እዚ ኣብራኾም ንዓለም ክሕስብ ከሎ ወይ ከዓ ክሕምሽሽ ከሎ ነዚኦም ኩሎም ሓሰውቲ ናይ ዓለም ልኡኻት ናቶም ይኹን መጋበርያ ናቶም ይኹን እዞም ኩሎም ደቂ ሃገር ዝበሃሉ ከዓ ከምዚ በዓል ረዲ ሓሰና ዶ ብገለ ገለ ዑዕ ድብላ ገልመለ እዚ ኩሉ እዚ እንታይ እዩ? ነቲ ምጽማም ምጽማም ከፊሉ ነቲ ጸላም ነቲ ዝኸበደ ኣርዑት ካልእ ዝኸበደ ተሰኪሙ ንዕርቃን ዕርቃን ኢሉ ንጥሜት ኣብ ርእሲ ጥሜት ተሰኪሙ ነዚ በፂሑ። መንኮርኮር ምዕባለ ክንብል ከለና ሕጂ ቅድም ነቲ ምዕባለ ደይፈቱ ዓይኑ ክተንቁሮ ኣለካ። ሓሳድ ጎረቤት ዓጋመ እሶም እናማዕበሉ እዳውና ጣሚርና ይንርኢ መራሒ ናቶም። ካብዚ ዝተፈጥሩ ህዝቢ ከ እንታይ ይኹን? እዚ ዝመኸነ መራሒ እዩ። ስራሕ ስርቂ ስራሕ ምዃኑ ዝምህር እዚኦም እዮም መራሕቶም። ንሕና ንሶምን ክንወዳደር ንኽእል ኣይንወዳደርን። ነዚ ኩሉ እዚ ግን መርኣያ ተሓቅነቱ፣ መርኣያ ጽንዓቱ፣ መርኣያ ጅግንነቱ ነዚ ኩሉ እዚ ንሪኦ ዘለና ዓለም እዚ ሓሳዊት ንሪኣ ዘለና ፈትያ ከይፈታ ኣብቲ ሓቂ ርዒማ። ስለዚ ሓቂ ዝተቐጥን እምበር ኣይትስበርን እያ ክብሉ ኣቦታትና ስለካ እዚ ትብል። ምስላ ኣቦታትና መሬት ኣይወድቕን። ምስላ ኣቦታትና መሬት ኣይወድቕን እዩ። ንኩሉ ኣብ ልዕሌና ዝተኣወጀ ጎደሎ ኣይነበሮን ማለት ኣይኮነን። እዚ ኩሉ መንእሰይ ወፂና ካባይ ጀሚርኩም ማለት እዩ። ወፂና ዓድና ገዲፍና፣ ስድራና ገዲፍና፣ መንግስትና ሰማእታት ሚሒልና ገዲፍና መፂና። ከላሽኑ ቀሚጡ፣ ብረቱ ቀሚጡ፣ ሻንጥኡ ቀሚጡ ኩሉ መፂኡ። ኣበይ ኢና ግን ከይድና? ዜርና ዜርና ሕጂ እንታይ ኢሎም? እታ ዓለም እንታይ ተጠቂማትና? እዚ ኣብቲ ከባቢና እንታይ ገይራ? ሓደ ዓቢ መዓስከር መእከቢ ኢላ። መእከቢ ናይ ምንታይ? ከምዚ ከማይ ርእሲ ደይብሎም፣ ናይዞም መእከቢ ርእሲ ደይብሎም ኢሎም፣ ናይዞም ሰንኮፍ ኣተሓሳስቦም ተኣኪቡ መንግስቲ ኤርትራ ቀታሊ ሓራዲ ተባሂሉ በዓል ሽላ ዶ በዓል ጌላ ዶ እንዳራኹም ተዛረቡ እሞ ክንከፍለኩም ኢና እንተተባሃላ እዚ ኩላ ድራይ። እዚ ኩሉ ብሽምና ዝስቀጥ ዘሎ ሕጂ መስትያት ዶ ዋላ ኣሰና ዶ ቢቢሲ ዶ ከምዚ ትግራይ ዶ ከምዚ ዓጋመ ዶ ከምዚ ቪኦኤ ዶ ከምዚ ገለ ዶ ኩሎም እዚኦም ናይ ሓሶት ናይ ዘመንና ሓሶት እዩ። ዋላ ቅሽሽቲ እንድሕር ሪኢኹሞ ነንሕድሕዲኦም መባልዑ። ነዚ ኩሉ እዚ ምብላዕ ግን ኣብ ኤርትራ ባይታ የብሉን። ሃይማኖት ኣይሰርሐን፣ ኣውራጃ ኣይሰርሐን፣ ቀቢላ ኣይሰርሐን። ሕሊፉ ኣብ ደገ ውፅኦም ሰባት ታፋኒኖሞ ሕጂ እውን ልቢ ግበር ኢኻ ትብለካ ህዝቢ ኤርትራ። ልቢ ግበር። ዓለም እዛ ዝረኣኹማ ደቂ ዒራቅ ኣጥፊኦም ሃብቲ ናይ ዒራቅ ወስዱ ኣለዉ። ደቂ ሱርያ ኣጥፊኦም ሃብቲ ናይ ሱርያ ከዓ ሕጂ ብምቓል ጎይ ኣለዉ። ዝበዝሐ ኣሜሪካ ክትወስዶ ተስፋ ገብር። እዋ እዞም ኩሎም ህፃናት ዝሞቱ እዚ ኩሉ ናፓ እዚ ኩሉ ዓዲ ዓኑ ንሃብቲ ክትብል ንገንዘብ ክትብል ዓለም ንሳ እያ። ክንደይ ሰብ እዮም ዘመሓድርዋ ንዓለም ምፍላጥ ኣገዳሲ እዩ። ንኩሉ ይኮንካ እንተዓምዮ ነዚ ኩሉ ዓለም ገለመ ይኮን 10 ሰብ እዮም ነዚኣ። ሊብያ ብሓንቲ ሕርካም ባኒ 40 ባኒ ትገዝእ ነርካ ብሓንቲ ኩሉ መንግስቲ ይድምውሎ። ልቺ ትኸፍል ኒኻ፣ ቴሌቪዥን ኣይትኸፍል ኒኻ፣ ኣይፍለጥን እዩ ሊብያ። ናይ ማይ ኣይትኸፍል ኒኻ፣ ናይ በንዚን ብሕርካም ገለ ትኸ ጀሪካን ሙሉእ ትገዝእ። እዚ ኩሉ ዝሓሊፉ ሊብያ ኣበይ ኣሎ ሕጂ? እዚ ከዓ ተጠቀምቲ ኩሉ እዘን ሃገራት ተማቒለንኦ ህዝቢ ሊብያ ከዓ ኣብ ኣዳዳ ለመና ኣብ ኣዳዳ ነንሕድሕድ እዩ ኣላሁ ኣክበር እንዳበለ ቃተል ኣሎ። ወዲ መስራታ ወዲ ትግሪስ ተባሂሉ መማናጠል ኣሎ። ዓለም ግን ግድሻ ኣይግድሳን እዩ። ደቡብ ሱዳን ሪኢኹም ኢኹም ዓለም እየን ዝጓሕጉሖ ዘለዋ በዓል ቻይና በዓል ኣሜሪካ። ዋና ዘይብላ ሃገር ኩሉ ግዜ ከምዚ ዋና ዘለዋ መንግስቲ መንግስቲ ክበሃል ከሎ እንተሓዝካዮ ዝጭበጥ እንተረኣኻዮ ዘፅግብ ዓይንኻ ተኣምነሉ ከዓ ኩሉ ግዜ እንድሕር ሪኢኻ እዚ መሪሕነት ህዝባዊ ግንባር ዝበሃል ተምሳል ሃዋርያ ዘለዎ መንግስቲ እዩ። እዚ ፅኑዕ ህዝቢ ከዓ ውላድ ናቱ ወይ ከዓ ስድራ ናቱ እዩ። ካብዚ ተፈጢርናስ ነንሕድሕድና ኣብዚ ሶሻል ሚድያ ትቋየቕ ዕሽነት እዩ። እዚ ደይ መደይ ኢልካ ምሕሳብ ዘድልዮ ከም ብሓድሽ ገና ባክ ምባል ንሓንጎልካ ፅቡቅ። ንሕና ኣምፂና ዘሎ ካልእ ውርደት እዩ። ውርደትና ፃፊፍና ናብ ዓዲ ኣቦና ንመለስ ኣይንመለስ ካልእ ሕቶ እዩ። ዘለካ ህይወትካ ማሕበራዊ ህይወትካ ከመይ ትመርሕ እዩ? ነንሕድሕድካ ተቃቲልካ ተወናጂልካ ኣይኮነን። ቅድምቲ ሰብ ክበሃል ተኮይኑ ህዝቢ ከኽብር ኣለዎ። ህዝቢ ክቡር እዩ። በዓል ብህዝቢ ትፀርፍ ከምዚ ናይ በዓል ኣረጋይ ሓጎስ ዝጨናው ህዝቢ ዝረሳሕ ህዝቢ ንምንታይ ኢልካ ትቃለስ ኣለኻ? ህዝቢ ጨናው እንድሕር ኮይኑ ንስኻ እንታይ ኢኻ? ንምንታይ ደኣ ትዛረብ? ወልፊ ናይዚኦም ሕጂ ሕማም ቫይረስ ተጠቂዖም እዮም ኣኺልዎም። እንድሕር ንህዝቢ ዘይተፍቅር ንህዝቢ ደፍቀረ ዋጋ ክፍል መሪሕነት ህዝባዊ ግንባር ዋጋ። እዚኦም ከዓ ነቲ መልሓሶም ረስሓት ኣየኽበርዎን። ኣብ ስልጣን ተትድይቡ እንታይ ምገበሩ እዚኦም? ኩሎም ብሽጉጥ ገይሮም ቀትሉ ደድሕረቖም። ስለዚ እቲ ዘሎ ኣብዚ ዘለናዮ ናይ ጸርፊ ናይ ገለ ብፍላይ ኣብ ሶሻል ሚድያ ወላ እቶም ሃገራውያን ዝኾነ ይኹን ህዝቢ ቅድም ጎይታ እዩ። ህዝቢ ኤርትራ የስግድ እምበር ኣይሰግድን እዩ። ህዝቢ ኤርትራ ክቡር እዩ እምበር ሕሱር ኣይኮነን። ህዝቢ ኤርትራ ሕቡን እምበር ብኩል ኣይኮነን። ስለዚ ንኹሉ መንግስቲ ኤርትራ ነዚ ሒዙ ጠምዩ ከሎ ኣይጠመኹን ዝብል ህዝቢ እዩ። ዓሪቑ ከሎ ኣይዓረቕኩን ዝብል እዩ። ጸጊምዎ ከሎ ኣይጸገመንን ዝብል፣ ክወግሕ እዩ ዝብል ህዝቢ ስለ ዝሓዘ መንግስቲ ኤርትራ ነዚ ወጋሕታ እዚ በጺሕዎ። ነዚ በጺሕዎ። ነዚ በጺሕዎ ዘሎ ምናልባት እዚ ንሪኦ ዘለና ሕጂ ኣብ ነንሕድሕድካ ምጽራፍ፣ ኣብ ነንሕድሕድካ ምውንጃል፣ እዚ ናይ ኤርትራዊ ባህሪ እዩ። ኣነ ኤርትራዊ እየ ክትብል ንኤርትራዊ ከጥቅዕ ክትርኢ ከለኻ ኣይትሓዝን? እዚ ዕሽነት እዩ። ሓውኻ ኣኽብሮ ከኽብረካ፣ ሓብሕቦ ክሕብሕበካ፣ ኣፍቅረካ፣ ንጽድቂ ኢልካ ኣይኮንካ። መንነት ንምንታይ ኢኻ ተኽብሮ? ክትከብር ስለ ትደሊ ኢኻ። መንነት ንመንግስቲ ኣይኮነን ዝምልከት። መንነት ነቲ ሃገር፣ ነትኡ ዘሎ ዝወቐለ ህዝቢ እዩ። ሃገራዊ መንነትና ኸዓ ኩሉ ግዜ ኢድን ጓንትን ክኸውን እዩ። ደምን ዓጽምን ሃገራዊ መንነት ክትከፍለሉ ኣለካ። ንዕኡ ከፍርስ ዝመጽእ፣ ንዕኡ ክብክል ዝመጽእ፣ ነዚ እንታይ ክገብር? ዋጋ ትኸፍለሉ፣ ዋጋ ጽልኢ ትኸፍለሉ። እንታይ ሓመቅካ ከምዚ ሶሻል ሚድያ? ሰብ ጽላእኻ እንታይ ይገብረልካ እዩ? ብሓቂ ዝጸልኣካ እንተኾይኑ። ምናልባት ኣብ ዝሓለፈ እንድሕር ሪኢኹሞ 2-3 ዓመት ሰማእታት ኤርትራ ብምሉኡ ተጸሪፎም። ይግባይ ዝበለ ሰብ የለን። ሸፋቱ እዮም ይበሃል። ታሪኽ ዝበሃል ኣብ ኤርትራ የለን እንድሕር ኢሎምኻ፣ 100,000 ዝኸፈልካሉ ጸሊም ደም መግዛእቲ ዝሕለፍካሉስ ታሪኽ ኣይኮነን እንድሕር ኢልካ ሰብ መን እዩ እዚ? ባዕዲ። እዚኦም ንሃገርና ሓሊና እንተብሉስ በየናይ ኣንጻር? ነዚኦም ዝኸሰሶም የለን። ግዜ ግን ከሲስዎም። ግዜ ሓያል። የማነ ተኽለገርግሽ ሰሚዕኩሞ ዶ? ኩሉ እዚ ትገብሮ ዘላስ ወያነ እዩ። ደሞዝ ጠጠው ምስ በለ። እዚኦም ብኣምሆይ ኣውፂእናያ ዝነበርና እንድሕር ሪኢኹሞ እንታይ እያ? እንታይ ነይራ ትዝክሩ ዶ? እዚኣ ካርዲ በትሮም ሪኢኹማ እታ ናይ ጳምሆይ ዝነበረት ኣርእስቲ? እታ ካርዲ ኣብ መዓኮሮም ተእቲኻሎም ብኣፎም ዝደጉሑ። የማነስ ሓንቲ ካብታ ንኤርትራ ክትህሉ ዘይደሊ እንታይ ይገብር ነይሩ ምስ ኣማኑኤል ሪኢኹሞ? ኩሉ እዚ ሽግር ዘምፅኦ ዘላስ ወያነ ይግደፉና ኢሎም። ሞይተ እንድያ ወያነ ደኣ ምስ ሞተት ወያነ እቲ ዝኽፈልዎ ካርዲ ምስ ሰኣኑ ኣብቲ ሓቀኛ ታሪኽ ተመሊሶም። ታሪኽ ምሂርዎም ዶ? እወ። እንተለቢሞም ክማን ጽቡቕ እዩ። ብኣና ቁሱን እዩ ኢሉ መስፍን ሓጎስ። እወ። ኣይ ናይ ተቃውሞ ለዳ ብጀካ ብካርዲ ዝዛረብ። ንህዝቢ ኤርትራ ድሓልየሉ እኮ ዋጋ እዩ ዝኸፍለሉ። ንህዝቢ ኤርትራ ደፍቅሮ እኮ ንነብሱ እዩ ዝኽሕደሉ። እዞም ኩሎም ኣብዚ ዘሎ ደንበ ተቃውሞ ዶ፣ ደንበ ገለ ዶ ገለ። ተቃዋማይ ማለት መጀመርያ ናይ ስነ ሓሳብ ሓወይ ዋላ እንተኾነ ኣነ ብበትረይ ኣይሃርሞ ዋላ ወስ ኣይብለሉን እየ። ብሓሳብ ክንረዳዳእ ኣለና፣ ወይ ስዕረ ወይ ስዕረኒ። እዚ እቲ ናይ ፖለቲካል ሳይንስ ዝበሃል። ኣብዚ ናይ ሶሻል ሚድያ ግን ስነ ኣእምራዊ ጭንቀት ኢኻ ትብል፣ ወይ ስነ ኣእምራዊ ጸርፊ፣ ስነ ኣእምራዊ ዝኽመት፣ ስነ ኣእምራዊ ዕሽነት እዩ እዚ። ኣይኣመነካን ክትቀትሎ፣ ዋህሞይ ከምኡ ዝበሃል ኣሎ ድዩ? ኣይኣመነካን ክትጸርፎ፣ ቆርጸካ እየ፣ ክሓርደካ እየ፣ ክምንጥለካ እየ፣ እዚ ይብሉ። ተቆረጹ ትረፉና፣ ተቆሪጾም ኢልካ እንድሕር ትበኪ ኣለኻስ፣ ክንደይ ብሉጻን ሕሩያን ከፊልና ኣለና። ንብሉጻን ሕሩያን ዝጸርፍ ሰብ ንሃገር ደምሰሰ ትብል ድሪ ኤርትራዊ ኤርትራዊ ይበል። ታሪኽ ኤርትራ እኮ ናይ ሸፋቱ ተባሂሉ እዩ። እግባይ ዝበለ ፔቲሽን ዝገበረ ግን ርእየ ኣይፈልጥን እያ። ሰማእታትና እኮ ሓሽሽ ለሚዶም ተሰዊኦም። እግባይ ዝበለ ግን ኣይርእየ ኣይፈልጥን እያ። ምኽንያቱ ብታሪኽካ ዘቋሽሽ ሰብ ቀዳማይ ተሓታቲ እዩ፣ ክሕተት ይግብኦ ብሕጊ። ንሰማእታትካ ዘቋናጽብ ቅድም እሱ ብሕጊ ክሕተት ይግብኦ። ኩሉ እዚ ደንበ ተቃውሞ ዝበሃል ግን ካብ በዓል ኣረጋይ ሓጎስ ኣትሒዝካ እቲ ሜድያ እሱ እንድዩ እቲ ናይ ኣረጋይ ሓጎስ። እዚ ህዝቢ ጨናዊ ህዝቢ እዩ። እዚ ህዝቢ እዚ ጨናዊ ዝብሎ፣ ህዝቢ ኤርትራ ጨናዊ ግን ኣይኮነን። እሱ እዩ ጨናዊ። ህዝቢ ኤርትራ ረሳሕ ኢልዎ፣ እሱ እዩ ረሳሕ ግን። ረሳሕ መልሓሱ፣ ረሳሕ ሓንጎሉ። ህዝቢ ኤርትራ ጅግና ህዝቢ። ንኹሉ ዓለም ዝስዕር ህዝቢ፣ ንኹሉ ዓለም ዘንበርክኽ ህዝቢ፣ ንኹሉ ዓለም ህዝቢ ዘስግድ ህዝቢ። እዚ እቲ ህዝቢ ኤርትራ ንብሎ ዘለና። ህዝቢ ኤርትራ ዓቢ ንእሽቶ የስግድ እምበር ኣይሰግድን። ሓቂ እምበር ሓሶት ከኣ ኣይፈቱን። ኣብ በሊሕ መላጸ ኮፍ ዝብል እምበር ሎቕመጽመጽ ኣይፈቱን። ምሽክንክን እውን ኣይብልን ህዝቢ ኤርትራ። ኣብ ውሽጥን ኣብ ደገን ዘሎ እቲ ሕሩይ ኤርትራዊ እዚ እዩ ናቱ ባህሪ። ንህዝቢ ኤርትራ ዝጸርፍ፣ ንህዝቢ ኤርትራ ሓልየሉ እየ፣ ነታ ሃገር ተዋሪዱ ዝብል ሸቐጥ ይበሃል እዚ። ሸቐጥ ብሸቐጡ ከምዚ ናይ ስቕልካ ንፈትወኩም ኢና፣ ንሓልየልኩም ኢና፣ ከምዚ ናይ መለስ ዜናዊ ማለት እዩ። ህዝቢ ኤርትራስ ንሓልየሉ ኢና፣ በቲ ሕብሪ ዓይኒ የብሉን ኢልካ እንዳሰጎግካያስ በቲ ከዓ ይሓልየሉ እየ። እዚ ንዓሻ ትዕሽው እያ። ካብ መንግስቲ ኤርትራስ ንሕና ንሓልየሉ፣ ናይ ዓሸሹ ይበሃል። ከምዚ ዓይነት ከዓ ምናልባት ሕጂ ሓደ ሓደ ኩሉ ግዜ ንሕና ኩሉ ኣብ ኤርትራ ዝግበር ወይ ኣብ ደገ ዝግበር ኣብ መንጎና ቅድም ቀዳድም ሓመይቲ ኣይንኹን፣ ሓሰውቲ ኸ ኣይንኹን። ሓማይን ሓሳውን ንነብሱ ይከውን ንሃገር ኣይከውን። ፈታዊኻ ጸላኢኻ ካብ ምልላይ ሰብ ጽልኣዮ ደይናትኻ ኣይትሃቦ። ፍተዎ ልዕሊ ፈትየ ኢልካ ግን ልዕሊ ናቱ ኣይትሃቦ። ኣብዚ እንተሪኢኹሞ ግን ሓው ንሓው ሕሊፉ ይህብ። ሃሎ፣ ሃሎ፣ ኣነስ እምበር ንሚሊ ሎማዓንቲ ከምዚ ኢላ፣ ሚሊ እኮ ከምዚ ኢላትኒ፣ ሚሊ እኮ ከምዚ ኢላ፣ ከምዚ ኢላትኒ ወዲ። ከሪያ እያ ኣነ ሎማዓንቲ። ንሚሊ ሎማዓንቲ ቁልቁል ኣፋ ክደፍያ ኣይተወለድኩን ኣነ፣ ከሪያ እያ። በቃ ከምዚ ንበላ፣ ከምዚ ንበላ፣ ከምዚ ንበላ፣ ከምዚ ንበላ። ነዚኣ ኩላ፣ እቲ ከምኡ ዝብለካ ዘሎ እኮ ዓጋመ። ንዓኻ ከ እንታይ ዝብለካ? ጅግና፣ ፋርስ፣ በሎም፣ ኣጆኻ፣ ሓምሽሾም፣ ወስኸሉ፣ ካልኣይ ክፋል ግበረሉ፣ ቀዳማይ ክፋል ግበረሉ፣ ወስኸሉ፣ ቀዳማይ ማርሻ፣ ካልኣይ ማርሻ። እዚ ፈኩስ ሓንጎል እንታይ ይገብር? ሓቂ ትመስሉ። ኣቆጻጽር ዘይክእል ሰብ ናይ ስነ ኣእምሮኣዊ ኣቃውማ ጸገም ዘለዎ። ናይ ስነ ኣእምሮኣዊ ጸገም ዘለዎ ሰብ ከዓ ካብ ክዛረብ ዘይክዛረብ ሓይሽ። ፈታዊኡን ጸላኢን ክፈልጥ ቅድም ኣጠቓቕማ ሶሻል ሚድያ ክፈልጥ። ኩላህና ክንጅምር ከለና ጌጋ ኣይነበረናን ማለት ኣይኮነን። ኣነ መምህር ናይ ጌጋ እየ። ናተይ። ንጌጋይ ግን ኣነ ዩኒቨርሲቲ ማስተር ኣቢለሉ እየ። ኣነ ትምክሕቲ ኢለ ኣይኮንኩን። ንጌጋይ ማስተር ኣቢለሉ እየ፣ ተፈቲነሉ እየ ግን። እቲ ፈተነ ግን ንዓይ ጠቒሙኒ። ክንጥቀመሉ እንድሕር ደሊና ከዓ ክትምሃረሉ ኣለካ ንጌጋኻ። ጌጋ እኮ መምህር እዩ። ስለዚ መን እዩ ሃገራዊ፣ መን እዩ ዘይሃገራዊ ዝምርምር ሓንጎል ተዘይብልካ፣ ጽቡቕ ተዘይብልካ ኸዓ ኢድካን እግርኻን ኣጣሚርካ ትም ምባል ጽቡቕ እዩ። ኢሎሞ ኢልካ ክትብል፣ ገይሮሞ ኢልካ ክትገብር፣ ንሓውኻ ደፊእኻ እንድሕር ተጽድፍ ኮንካ፣ ኣነ እንታይ ኢልካ ብዛዕባ ምንታይ ትዛረብ ኣለኻ? ንሓብትኻ እንድሕር ኣብ ሓዊ ትእቱ ኣለኻ፣ ብዛዕባ ምንታይ ትዛረብ ኣለኻ? ንኤርትራ ኣይትሓልየላን እዩ። ሓውኻ ደየኽበርካስ መሬት ክተኽብር? መሬት ዝዓቢ ህዝቢ እዩ። ህዝቢ እኮ እዩ ዝዓቢ ቅድም። እቲ ህዝቢ ተሎ እያ ሃገር ክትህሉ ብዋናታታ ትመሓደር። ህዝብኻ ኣኽብር፣ ሓውኻ ኣኽብር፣ ሓብትኻ ኣኽብር፣ ሓውኻ ህዝብኻ ኣፍቅር። ሽዑ ንስኻ ንክስቶ ፈትወየ እንተልካ ወይ ሓልየለያ እንተልካ ነታ ሃገር ጽቡቕ። ስለዚ ኩሉ ሓቂ ዘይብሉ ምዃኑ ኣብ ኢትዮጵያ ዝተገብረ ገበን ሓደ ሰብ ክዛረበሉ ሰሚዐ ኣይፈልጥን። እዚ ኩሉ 90,000 ህዝብና ተሰጒጉ በዞም ደለይቲ ለውጢ ዝበሃሉ ሓደ መዓልቲ ኣነ ብኦም ክዛረበሉ ሰሚዐ ኣይፈልጥን። እዚኦም ደለይቲ ለውጢ ዝበሃሉ ኩሉ ግዜ እንድሕር ደሊኹም መን እዮም እዚኦም እንድሕር ብዛዕባ ህዝብኻ ዝወርድ ክፉእን ሽግርን መከራን እንድሕር ዘይትጣበቕ ብዛዕባ እቲ ጽቡቕ ዘሎ ህዝብኻ ምዝራብ እዚ ሓቅነት እዩ። ሓቂ ምዝራብ እዚኣ እዩ። ሓቂ ክትፈቱ ኣለካ። ቅድም ብባዕዲ ደርጊ ደርጊ ንብል ኣለና። ሃይለ ስላሴ ሃይለ ስላሴ። ካብኡ ዝኽፍእ ህዝብና ወርዲ ብወያነ። ንወያነ ሓደ መዓልቲ ካብዞም ደለይቲ ለውጢ ዝበሃሉ ግን ክዛረብ ሰሚዕኩም ትፈልጡ? ቀዳማይ ጸላኢ ህዝቢ ኤርትራ ወያነ። ማሕበር ለማኖ ትግራይ ዝበሃል ኣረሜን እዩ። ንኸይንምዕብል ዝሓዙና፣ ህዝብና ንኸይሓልፈሉ ሰሪቖም ሰራሪቖም ጥራይ ኢዱ ዘትረፍዎ። ጅሆ ዝሓዙና፣ ዝኹሉ ሁማን ትራፊክን ዝኹሉ ብልዕሌና ፍልሰት ደቂ ሰባት፣ እዚ ማሕበር ለማኖ ትግራይ እዩ ዝመሃዞ። መጋበርያ ምዕራባውያን ማለት እዩ። ብዛዕባ እዚኦም ግን ሓደ መዓልቲ ክዛረብ ሰሚዐ። ሕጂ ተኽለ ገርግሽ ይዛረብ ኣሎ፣ የማነ ተኽለ ገርግሽ። ወያነ እንዳሓንከረና፣ በውራጃታት መቕለና ኢሉ፣ ኢዱን እግሩን ይኣክበልና ኢሉ። ሕጂ ኣይቃለሱ ተቓሊሶምሲ ንመን እዩ? ንመምህር ስዕሪ እኮ፣ ንመምህር ኲናት፣ ንመምህር ጅግንነት፣ ንፍላስፋ ናይ ዓለም መን እዩ ክስዕሮ? እዚ ዓለም ብምልእታ ተኣኪባ፣ ተኣኪባ፣ ተኣኪባ ነዚ ኩሉ እዚ ክንገልጾ ዝጸናሕና ዘይፈተነቶን ዘይፈሓረቶን ጉድጓድ የለን፣ ግን ኣይከኣለቶን። ስለዚ ሕጂ እዚኦም ተቓሊሶምስ ንወያነ ኢዳ ትሓዘልና። ወያነ ዳ ሒዛ፣ ኢዳ ሒዛ፣ ብእግራ ተሰቢራ፣ ሓሞታ ፈሲሱ፣ ኣብ ሓንቲ ሆቴል ተቐሚጣትልኩም ኣላ። ወያነ ኣሎ ድዩ? ኣሎ ዝመስሉ ትግራዋይ ክህሉ ይኽእል እዩ። ተዓሹ። ወያነ የለ፣ ዓቕሚ የብሉ። ከም ናይ ወያነ ስዕረት፣ ከም ናይ ወያነ ምብትታን ኣነ ብህይወተይ ሪኤ ኣይፈልጥን እየ እንተ ኢለኩም ቀደም ዘክሩ። ኣብ ዓለም ከም ናይ ስርዓት ወያነ ሃይለ ስላሴ ንመንግስቱ ሃይለ ማርያም ከምኡ ስዕረት ኣየጋጥሙ። ስለምንታይ እንተ ደኣ ኢልና፣ እዚ ኩሉ ዝረኣናዮ ተሰሪሕዎን ተኸፊልዎን እዩ። ኣንጻር ናትና፣ ንጥፍኣትና፣ ንኹሉ ነገር ዝተገብረ፣ ባዕሎም ዝፈሓርዋ ጉድጓድሲ ድቕድቕ ድብልኹም። ሓንቲያ ብጸይትና እንድያ፣ ሓንቲ ዶዘርስ ባዕላ ትፍሕር ነይራ፣ ኣብኣ ኣትያ። ወያነ ሓንቲ ክፋል ናቶም እያ። ናቶም ባዕሎም ድኹዕቱ፣ ድኹዕቱ ይሕስዉ፣ ኣብኣ ኸኣ ድቕድቕ ብሉ። ባዕላ ዝፈሓረቶ ጉድጓድ ወያነ ኣትያቶ። ንዓና ከብትኑ ዝሓስቡ ንርእሲኦም ተበቲኖም። ስለዚ ሓረድዋ መሰት፣ ነጸይዋ መሰት፣ ወያነ፣ ህዝባዊ ወያነ ሓርነት ትግራይ ክንበሃል ኢና። እዚ ዶ ግዚ ዶ ከም ዝበሃል የለ። ሕጂ ከምዚ ገይሮም ጸላእትና፣ ዋ፣ ንስኹም ከፈተውትና ዲኹም? ሕጂ ኣብዚ ክነቕልበሉ ዘለና፣ ኣብ ልዕሌና ዝተኣወጀ ኲናት ናይ ወያነ፣ ብዛዕባ ነዚ ህዝቢ እዚ ሓሳረ መከራ ዝረኸበ ዘይዛረብ፣ ብዛዕባ ኣብዚ ኩሉ በዓል ሽመልባ መዓስከር ህዝብና ዝተረሸነን ዝተቐትለን ተጨውዩ ዝኸደን ብኤችኣይቪ ቫይረስ ዝተለኽፈን ዘይዛረብሲ፣ ያይ ዝል ኢልካስ ኣስመራ ዘሎ ዲክታተር፣ ኣስመራ ዘሎ ዲክታተር። እንታይ ኣንጠረካ ቅድም ኣብዚ ኣለካ? ንሊብያ ዝጠፍአ ህዝብና፣ ኣብ ሊብያ ዝሳቐ ዘሎ ኣብ ኢትዮጵያ እውን ኣሎ ዝሳቐ ህዝብኻ። ሓቀኛ እንድሕር ኮንካ ኣብቶም ልዕል ቢልኩም ግን ዲክታተር፣ ዲክታተር፣ ደርፊ ይኮኑ። ስለዚ ንሕና ኩላህና ኤርትራውያን ኢና፣ ስነ ሓሳብና ክፈላለ ክእል ኸውን እዩ። ግን ከም ገለገሌኹም ነቶም ንኣሽቱ ቆልዑ ተጥፍኡልና፣ እሱ ይሕዝነኒ። ገለገሌኹም ኣብ ኤርትራ ክትኣትዉ ከም ዘይትኽእሉ ንፈልጥ ኢና። ገሌኹም ብደም ትሕተቱ፣ ገሌኹም ብገንዘብ ትሕተቱ፣ ገሌኹም በጽዋር ትሕተቱ፣ ገሌኹም ዘይተኣደነ ገበን ፈጺምኩም ዝወጻኹም ንመን ትልክሙ ነዞም ንኣሽቱ ቆልዑ ዘይፈልጡ? ስለዚ ንሕና ኸኣ ቁሪ ናበይ ደሊኻ ናብ ክዱናት ዕሩቓት ከትሕዛት እዮም። እቶም ዝጠፋእኹም ትሕዛት ኢኹም ጥፍኡ። ንሕና ግን እቶም ዘይጠፍኡ ኣሕዋትና ክንመልስ ለይትን ቀትርን ክንዘርእ ኢና። ኣይትጋገዩ እቶም ንኣሽቱ ኸኣ። እዚ ተቃዋሚ ዶ፣ እዚ ከምዚ ዶ፣ ኣነ ከምዚ ዶ፣ ኩሎም እዚኦም ሓሰውቲ፣ ኩሎም ኣብ መቐለ ኣብ ሽረ ከይዶም ነናቶም ገዛ ብሓሶት ዝሰርሑ እዮም። ምሳኹም ዘሎ ከይመስለኩም። እዚኦም ከኣ ናይ ጠቕሚ ናይ ረብሓ እምበር ናይ ምቅዋም ዝበሃል ከኣ ንርኢ ኣይፈልጥን እየ። ምቅዋም ቅድም ቀዳድን በልን ተመን ክትበልዕ ኣለካ ኣብ ሳሕል ከይድካ። ሽዑ ኢኻ ንህዝቢ ኤርትራ ተፍቅሮ ምዃንካን ዘይተፍቅሮ ምዃንካን ትፈልጥ እሞ፣ ብሓጺሩ እንታይ እያ ዘላ ናይ ሎሚ ምሸት ኣርእስትና? ሰዓሮም ብሓያል ተወፋይነት፣ ኣስገዶም ብርእሰ ተኣማማንነት፣ ኣርዓዶም ብምስጢራውነት፣ ሓምሺሹ ኣብራኾም፣ ሰገሮም ብሓያል ጻዕሪ፣ ብሓያል ጅግንነት፣ ትብዓት፣ ሓሞቶም ኣፍሰሶም ክንብል ከለና ኸኣ፣ ወለቕ ዘለቕ ዘይኮነ፣ ኣብቲ ሓያል ዕላማ፣ ኣብቲ ሓያል ጅግንነት ኣንፈቱ ከይሰሓተ፣ ነዞም ሓሰውቲ ንብሎም ናይ ዓለምና ንሓሶቶም ኣፍሽሉ፣ ኩለን ዓለም ትርእይወን ኣለኹም። ገሌና ናይ ፖታሽ፣ ገሌና ናይ ወርቂ፣ ገሌና ናይ ጽርግያ፣ ገሌና ናይ ዕደና፣ ገሌና ናይ ባሕሪ ዶ፣ ኩለን እዚአን ትርእይዎ ዘለኹም ዝሰግዳ ዘለዋ ኤርትራ፣ ንኹሉ ሓሶቶም ዓርሞሾሽ፣ ኣብራኾም ሓምሺሹ ኣእምሮኦም ፋሕፋሕ ዘበለ ክብርን ምስጋናን ነቲ ህዝብን ንሕና ኸኣ ደቆም ስለ ዝኾንና፣ እዞም ኣብ ዘለና እውን ኣካል ናቶም ስለ ዝኾንና፣ ዲያስፖራ መምጽኢና ክንፈልጥ ኣለና። ዲያስፖራ ነንሕድሕድና ክንባላዕ ኣይኮነን። ዲያስፖራ ነንሕድሕድና ክንካሰስ ኣይኮነን መጺና። ዲያስፖራ ነንሕድሕድና ኣይኮነን። ዲያስፖራ ከፋቕረና ግብኦ፣ እቲ ዘለዎ ንዘይብሉ እናተማቐለ፣ እቲ ዝረሃዎ ነቲ ዘይረሃዎ እናሓገዘ፣ እቲ ዝተጨነቐ ዘይተጨነቐ እናሓገዞ፣ ኢድን ጓንትን ኮይና እንተኸድና ንትርጉም ስደትና ፈሊጥና ኣለና። እዚ ኸኣ እቲ ኤርትራዊ መንነትና። ንሕና ጣይታ ካብ ኣሞ፣ ጣይታ ካብ ጎረቤት፣ ሓርጭ ካብ ሓትነይ፣ ሽኮር፣ ቡን ተለቂሕና ንሓድር፣ ተዘይብልና ካብ ድኳን ተለቂሕና ንበልዕ ሰባት ኢና። ስለዚ እዚ ባህሊ እዚ ክድምሰስ የብሉን፣ እዚ ባህሪ እዚ ኸኣ ክጠፍእ የብሉን እናበልኩ ወይ ከኣ እናተላበኹ፣ ናይ ሎሚ ምሸት ኣርእስተይ በዚ ክዛዝም እዩ። ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ክብርን ምስጋናን ነቶም ንስለይ ንስሌኹም ኢሎም ዝሓለፉ ጀጋኑ ሰማእታትና። ስንኩላትና ምንኣስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ንሰማዓዮም። ወትሩ ዓወት ንህዝብን መንግስትን ኤርትራ ይኹን። ሰሰናዩ ዓወተ እግሪ ሕብ ገቢል ኤሪትሪያ።